ኣሰላሙ ዓለይኩም ወራህመቱላሂ ወበረካቱ ወተዓላ። ሰላም፣ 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 ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ቀኒኹም? ኩሉ ሰላም ድዩ? ከመይ፣ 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 ኩሉ ሰላም ድዩ? ሰላም ከም ትምኑ ተጠራጢረ ይፈልጥ እየ። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ሰላም ዝኸፈለ እንተሎ፣ እቲ ዝኸበረ ሰላም ዝኸፈለ እንተሎ ኣብዚ ዓለም ከ ህዝብና ህዝቢ ኤርትራ እዩ። ስለዚ ኣብ ሙሉእ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ከምቲ ወትሩ ድሕሪ ነዊሕ ግዜ ሎማዓንቲ ኸኣ ደበኽ ኢልናኩም ኣለና። ሰናይ ምክትታል ንዓኹም፣ ሰናይ መደረ ኸኣ ንዓይ ማለት እዩ። ስለዚ ከመይ ኣለኹም? ደሓን ዲኹም? ብመጀመርያ ኩልኹም ድሕሪ ነዊሕ ግዜ ዝመጽእ ዘለኹ፣ ድሕሪ ነዊሕ ግዜ ምናልባት ኣብ ሓደ ሓደ ኢምፖርታንቲ፣ ቅልቅል ክትብለሉ ዘገድደካ ምኽንያት ስለ ዘሎ እየ ቅልቅል ኢለ ዘለኹ። ምኽንያቱ እዚ ንሪኦ ዘለና፣ ኣብ ሽወደን ኣብ ልዕሊ ቀጽሪ ገንዘብና ዝኸፈልናሉ እንድሕር ኮይኑ ደም ዝኸፈልናሉ እዩ። ንሕና ተኻሪና ዝሓዝናዮ ልእላዊ መሬት ኤርትራ እዩ። ኣብዚ ልዕላዊ መሬት ኤርትራ ዝጠንቀፈ ወይ ነቲ ዶብ ሰጊሩ ዝኣተወ ትማሊ ዝነበረ መንእሰያት ከመይን ኣበይን ዝብል እዩ ናይ ሎሚ። ምናልባት ኣርእስትና ከምዚ ኢለያ ዘለኹ ብዘበነ ውበ ዝተጸለለ ውበ እናበለ ሞተ ዝብል እዩ። ስለዚ ኣብኦምን ኣብቲ ናይ ውዳቤታትናን ኣብ ገለ ክልተ ከፊለ ሎሚ ምሸት ገለ ክብለኩም እየ። ሸር ኤንድ ኢንቫይት በልዎ፣ ምናልባት ኣብ ሕጽር ዝበለ ግዜ መታን ክውድእ ማለት እዩ። ስለዚ ሰናይ ምክትታል ንዓኹም፣ ሰናይ ከኣ መደረ ንዓይ። ብዝኾነ ከመይ ኣለኹም ኩልኹም? ምናልባት እቶም ኩልኹም ሻዕ ሃለዋተይ ክትፈልጡ ኩሉ ግዜ ትሓቱና ኣብቲ ፕራይቨት። ከመይ ኣለኻ ኣይትበሎ፣ ገጽ ረኣየይ፣ ኩሉ ሰላም እዩ ዘሎ። ክብሪ ንእግዚኣብሔር ይኹን፣ ኩሉ ሰላም እዩ። ንስኹም ከኣ ከምዚ ኣነ ዘለኹዎ ሰላም ሰላም ክትህልዉ ኣለይ ከኣ በዓል ምሉእ ተስፋ እየ። ሕራይ እምበኣር፣ ከምዚ ናይ ሎሚ ምሸት ትማሊ ዝረኣናዮ ምናልባት ኣብ እቲ ልእላዊ መሬትና ንብሎ ማለት እቲ ኮማዊ ዳሳትና ልእላዊ መሬትና እዩ። ገንዘብና ጫሕ ጨርባሕ ኣቢልና እምበር ንጽድቂ ኢሉ ድበካ የለን። ስለዚ ኣብዚ ልእላዊ መሬትካ ዝኣቱ መን እዩ እንድሕር ኮይኑ፣ እዚ ልእላዊ መሬት ናይ ኤርትራ እዩ። ኤርትራዊ ክስዕስዓሉ፣ ኤርትራዊ ክሕጎሰሉ፣ ኤርትራዊ ድልየቱ ክገብረሉ ልእላዊ መሰል ኣለዎ። ሃገራዊ መንነት ኤርትራዊ ዘለዎ ማለት እዩ። ደግፍ ተቃወም ኣይኮነን ትሕቶ። ደስ ዝበለካ ምጻእ ኣይትምጻእ ናትካ ውልቂ እዩ። ዋላ ደጋፊ ኹን ዋላ ተቃዋሚ ኹን ኣብኡ ኣይኮነን ትሕቶ። ምድጋፍ ምቅዋም ኣሎ ድዩ የለን፣ ከምቲ ኩሉ ግዜ ንዛረበሉ ዋላ ናይ ዓመታት ዘርጊሕና እባ ተመሊስና እንተደገምናዮ እውን ሕማቕ ነገር ኣይኮነን። ምቅዋም ኣሎ ድዩ? ምቅዋም እንታይ እንታይ ዓይነት ክራይቴርያ እዩ ደማልእ? ሕጂ ኣብዚ ሓደ ሓደ ንሎሚ ምሸት ገለ ክንብል ኢና። ምናልባት እዚ ናይ ትማሊ ዝነበረ ምቅዋም ኣይኮነን። ቅድሚ ሕጂ እውን ምቅዋም ኣይነበረን እንድዩ? ምቅዋም ኣይነበረን። ምኽንያቱ ተቃውሞ ክትበሃል እንከለኻ እንታይ ማለት እዩ? ትርጉም ኣለዎ። ክራይቴርያ ናትካ ካብታ ኣነ ሕጂ ዘሎ መንግስቲ ኣነ ሕሸኩም፣ ኣነ ሕሸኩም፣ እሱ መዓር እዩ ደብልዓኩም እሞ ኣነ ኸዓ መዓርን ቅጫን ክውስኸኩም ዝብለካ እንድሕር ተቃዋሚ ኣሎ፣ ኣነ ዕንጨቲ ኮንኩን ከም ምርጫ ናተይ ምስኡ ኸይድ ሰብ እየ። ናተይ መርገጺ ኸኣ እዩ ናተይ እዚ። ምኽንያቱ ነዚ ዘሎ መንግስትና ኣውሒድለይ ድብል እንተሎ ወይ ከዓ ሓሚቕኒ ድብል እንተሎ ኣነ ንፉዕ እየ፣ ኣነ ኸኣ ሃብታም እየ። ህዝቢ ኤርትራ ብድቁሱ መዓርን ቅጫን ከብልዕ እየ ድብል እንተሎ ኣነ ምስኡ ኸይድ። እዚ ሕጂ ምቅዋም እዩ። ምቅዋም ክንብል ከለና ግን እንታይ ማለት እዩ? ምቅዋም ክትብል ከለኻ ሓላፍነት ነቲ ንስኻ ትቃወሞ ዘለኻ መንግስቲ ኣጉዲልዎ ኢልካ ትነቕፎ ዘለኻ ንዕኡ መጀመርያ ትምልኦ። ንዕኡ ምስ መላእኻዮ ንስኻ ኸኣ እቲ ድጎደለ ኩሉ ግዜ እንታይ ትገብሮ? እንታይ ትገብሮ? ንስኻ ኸኣ ትምልኦ። ስለዚ ኣነ ነዚ ዘሎ መንግስቲ ተቃዊመ ነዚ ሓድሽ መንግስቲ ኸኣ ይድግፍ እየ ድብል ሰዓቢ ትረክብ ማለት እዩ። ሰዓቢ ናትካ ግን ክራይተርያ ናትካ ክህልወካ ኣለዎ፣ ቅዋማት ናትካ ክህልወካ ኣለዎ። ብዛዕባ ቅዋም ናይቲ ደሎ መንግስቲ ይኮንካን ትዛረብ። እቲ ደሎ መንግስቲ ቅዋም ናቱ ዝመስል፣ ናትና ቅዋም ግን ዝመስል፣ ናቱ ማኒፌስቶ ከም ዝመስል፣ ናትና ማኒፌስቶ ከኣ ከም ዝመስል ኢልካ ነቲ ንስኻ ክስዕበካ ትደልዮ ዘለኻ ህዝቢ ብዛዕባ ናብ ኤሪትራዊ እንድሕር ኮንካ፣ ብዛዕባ ኤርትራ ከኣ እንድሕር ትዛረብ ኣለኻ፣ ብዛዕባ ህዝቢ ኤርትራ ናትካ መርገጺ ከኣ ክህልወካ ኣለዎ። ተቃዋምን ደጋፍን ግን ክልተ ነገር ኣሎ ክርስዕዎ ዘይብሎም። እሱ ከኣ ሓደን ቀያድን እዩ። ሃገራዊ ድሕነትካን ሃገራዊ መንነትካን ሕሊፍካ ንዋጋ ዕዳጋ ምሻጥ የለን። ደጋፊ ኹን ተቃዋሚ ቀደም ዝብሎ እየ፣ ሕጂ ከኣ ክደግመልኩም ምድጋም ኣበር የብሉን። ምኽንያቱ ንስኻ ደጋፊ እንድሕር ኮንካ ቅድም ቀዳድም ንስኻ እንታይ ኢኻ ክተኽብር? ሃገራዊ መንነትካ ኢኻ ክተኽብር ዘለካ። ሃገራዊ ድሕነትካ ኸኣ ንዋጋ ዕዳጋ ኣይትሃቦ። ደጋፊ፣ ብመንጽር ናይ ደጋፊ ተቃዋሚ ኸኣ ልክዕ። ንሃገራዊ ድሕነትካን ሃገራዊ መንነትካን እንድሕር ዘይተኽብር፣ እቲ ንስኻ ትደልዮ ዘለኻ መንግስቲ ደኣ እንታዋይ እዩ? ንሃገራዊ መንነትካ ተኽብሮ ኣለኻ ዲኻ? እሕሲርዎ እንድሕር ትብል ኮንካ ንስኻ ኣኽብሮ። ንሃገራዊ ድሕነትካ ንስኻ ኸኣ ሕሊፍካ ዘይትህብ እንድሕር ኮንካ፣ የሕሊፉ ድህብ እንድሕር ኣሎ፣ የሕሊፉ ሂብና ንኻልኦት እሞ ኣነ ኸኣ ሕሊፈ ሂብኒ ኢልካ ነቲ ህዝቢ ምጻዮ። እቲ ህዝቢ ኸኣ ካብቲ ኣማዕድዩ ዝሪኦ ዘሎ መንግስቲ፣ እዚ ደኣ ሕሊፉ እንዲ ሂብና፣ ስለዚ ነዚ ሕሊፉ ዶ ሂበና መንግስቲ፣ ንሕና ኸኣ ንዕኡ ንስዓቦ ንብል ማለት እዩ። ከም ህዝቢ ሰዓቢ ናትኩም ክኸውን እቶም ምቅዋም ኣሎ ኢልኩም ትጅምሩ ማለት እዩ። ሕጂ ካብ መሰረቱ ምቅዋም ዝበሃል ካብ 2016 ኣነ ተቃዋሚ ዝበሃል ኣብ ህይወተይ ሪኤ ኣይፈልጥን እየ፣ ስጋዕ እዛ ሕጂ ዕለት። ኣጋጢምኒ እውን ኣይፈልጥን እዩ። ኣጋጢምኒ ይፈልጥን እዩ። ምኽንያቱ ተቃዋሚ ማለት ምቅዋም መስሓል እዩ። ዝቃወም ሰብ ነይሩ እንተዝህሉ፣ ብሓቂ እየ ድብለኩም ዘለኹ፣ ኤርትራ ምርቕትን ዕድለኛን ምበልናያ። ዝቃወም ሰብ ግን ኣጋጢምኒ ይፈልጥን እዩ። ዝጨሓመ ኹን፣ ዘይጨሓመ ኹን፣ ዝዓበየ ኹን፣ ዘይዓበየ ኹን፣ ዝተቆነነ ኹን፣ ዘይተቆነነት ኹን። ምቅዋም ዝበሃል እንተዝህሉ ነይሩ፣ ንኤርትራ ክንደይ ጽቡቕ ዕድል መጋጠማ። ምኽንያቱ ጸጋም የማን ተባሂልና ከማን ንሕና ድሓይሽ ምኽሪ ምሃብናዮ። እቲ ተጋግዩ ዘሎ መንግስቲ ንብሎ፣ ባ፣ እሞ እዞም ተቃወምቲ ዝበሃል ዘለዉ ሲ፣ እዚ ዝብልዎ ዘለዉ ኣነ እንድሕር ዘይገብሮስ ሓቆም ኣለዉ ከማን ምበለ። ግን ንሕና ካብ ዝጅምር 2016 ክሳብ ዝሕጂ ዕለት ተቃወሚ ዝበሃል ኣብ ጽርግያ ይኹን ኣብ ማስ ሜዳ ኣነ ኣጋጢመኒ ይፈልጥን እዩ። ክንፈልጦ ዘለና ሓደ ንጹር። ስለዚ ተቃዋሚ የለን። እዚ ናይ ትማሊ ኸ ደኣ እንታይ እዩ ዝበሃል? ብዘበነ ውበ ዝተጸለለስ ውበ እንዳበለ መተ ማለት እዩ። ወይ ከዓ ብሓልእ ምስላ ዝሞተ ዓሻ ቁርዲሲ ምስ ዝሞተ ቆርበት ሽየጥ ማለት እዩ። ብኻልእ ትርጉም ከዓ ኣብኡ ኮላ ድግም ከብለልኩም። እዞም ናይ ትማሊ ኩሎም ዝረኣኹሞም መሕደሪኦም ዘይፈልጡ፣ መውዓሊኦም ዘይፈልጡ፣ መሰደዲኦም ዘይፈልጡ፣ እንታወት እዮም፣ ካበይ እዮም መጺኦም፣ እንታይ እዩ ዕላምኦም፣ ኣፍልጦ ዝበሃል ንህይወቶም ዘይብሎም ሰባት እዮም። ልዕሊ ዕድመ ይኹኑ ትሕቲ ዕድመ እየ ዝብል ዘለኹ። ንኣእምሮኡ ዝፈልጥ ሰብ መጀመርያ ባሕርን ሰሃራን ክሰግር ከሎ፣ ኣደ ኩትሻ ቀንጢጣ፣ ኣሰሊኒ ቀንጢጣ፣ እሱ ምእኻል ኣብይዋ፣ ገዛ ገዛ ስለ ማርያም ገንዘብ ሃቡን እንዳበለ ዝእተወቶም መንእሰያት እዮም እዚኦም። ብዘይቀላዕለም ኩላህና ከም ጽፍረይ ክለ ንፋለጥ ማለት እዩ። ኣዲኦም ስጋብ ሕጂ ነቲ ሸይጣ ወርቃ ለሚና ደሃበቶም ገንዘብ እኳ ናብ ምኽፋል ስጋዕ ሕጂ ኣይተሳተፉን። ዝኸፍል ሰብ ወርቃዊ ግዜ ይጥቀመሉ እዩ። ኣብ ናይ ስራሕ ግዜ ኣብ ስራሕ ግዜ እዩ ዘሎ፣ ኣብ ዕርፍቲ ግዜ ካብ ዕርፍቲ ግዜ እዩ። ወርቃዊ ግዜኡ ዘይፈልጥ ሰብ ግን እንታይ ይባል? ሰንበት ኣይፈልጥ፣ ቀዳም ኣይፈልጥ፣ ሰኑይ ኣይፈልጥ፣ መምፅኡ ኣይፈልጥ። ከምዚ ዝሞት ዓሻ ቁርዲሲ ምስ ዝሞተ ቆርበት ሽየጥ ዝዓይነቱ ወይ ከዓ ኣብ ዘበነ ውበ ዝተጸለለስ ውበ እንዳበለ መተ ማለት እዩ። ሕጂ እዚኦም ንሪኦም ዘለና ቆልዑ መንእሰያት ንበሎም ዋላ ትሕቲ ዕድመ ብድሕሪኦም ዝደፍኡ ኣለዎም ክንብል ንኽእል ኢና። ኩላና ከምኡ ንብል ኢና። ኣብ 21 ክፍለ ዘመን ንዓይኒ ሄኖክ ብድሕረይ ደፊኡ ደፊኡ ኣብ መገዲ ባቡር እቶ ክብለኒ ዝኽእል ሰብ ፍጹም የለን። ምሁር ይኹን ዘይተምሃረ፣ በሊሕ ይኹን ዘይበሊሕ፣ ዓቕሚ ኣዳም ዝበጽሐ ሰብ፣ ኣነ ሽመይ ጥራሕ ኣይኮንኩን ነዛ ዓለም ክነግራ ደለኒ። ኣነ ሄኖግ መን እየ? መምጽኤይ ከ እንታይ እዩ? ሄኖግ ኩሉ ግዜ ኣነ ሄኖግ እየ እንድሕር ክብል ኮይነ፣ ድሕሪ ሄኖግ ዝመጽእ ኣሎ፣ ሃገራዊ መንነት ዝመጽእ ኣሎ፣ ደረጃ ትምህርቲ ዝመጽእ ኣሎ፣ ዕድመ ዝመጽእ ኣሎ። ስለዚ ንስኻ ነዚ ክትምልሶ እንድሕር ኮንካ፣ ባዕልኻ ትምልሶ፣ ዓቕሚ ኣዳም በጺሕኻ። ህጻን እንተኾይኑ ኸኣ ኣዲኡን ኣቦኡን እዮም ዝነግርዎ። እዛ ጓለይ ክስቶ እያ ሽማ፣ እዚ ወደይ ክስቶ እዩ ሽሙ፣ ብዕለት ክንድዚ ተወሊዱ፣ ዜግነት ናቱ ወይ ከዓ ሃገራዊ መንነት ናቱ ኸኣ ከምዚ ይበሃል። ስለዚ እዚ ልዕሊ ዕድመ ግን ነዚ ዘይፈልጥ የብልናን ማለት እዩ። ነዚ ዝፈልጥ ሰብ እንተ ደኣ ኣልዩ፣ ናበይ ይኸይድ ኣሎ ኢልካዮ እንድሕር ዘይፈልጥ ኮይኑ፣ እንታይ ይገብር ኣሎ ዘይፈልጥ እንድሕር ኮይኑ፣ እዚ ሕጂ እንታይ ይመስለኩም? ዓሻ ቁርዲሲ ምስ ዝሞተ ቆርበት ሽየጥ ንብሎም፣ ነዞም ከምዚኦም ዝበሉ ትማሊ ዝረኣናዮም ጉሪላታት ማለት እዩ። ምናልባት እዞም ሰባት እዚኦም ኩሉ ግዜ እቲ ንሕና ክንፈልጦ ዘለና፣ ኩሎም ንሕና ጉሕፍ ኣቢልና ንዓድዋ ገጽና ኣይንሰዶምን ኢና። ግና ብእምሮኦም ዘይበሰለ እንታይ ምዃኑ መምጺኦም ዘይፈልጡ ኸኣ ኣለውና ኤሪትራውያን። እዞም ኤሪትራውያን እዚኦም ዕድል ኣይገበሩን። ቅድም እትው ክብሉ ከሎ ኣብ ካምቢ ቫይረስ ዝበሃል፣ እዞም ሕጂ ሎሚ ተመሊስና ኢና፣ ሎሚ ሃገራውያን ኮይንና ኢና፣ ሎሚ ነዚ ከምዚ ዓይነት ክንድግፎ የብልናን ኢሎም ድምድሩ ክጅመር እንከሎ፣ ካብ እስራኤል እቲ ቀንዲ ዝነበረ መርበብ ናቶም ካብኡ እዩ። ድሕሪኡ ኣብ ኤውሮጳ እዩ ኣስፋሕፊሑ። እዚ ክጅመር ከሎ ነዞም ዕሸል ቀለውዑት ገዛ ገዛ ከይዶም ኣብ ካምቢ ኣበይ ዓድኻ ትብል ሕቶ ኣላቶም ቅድም። ኣበይ ዓድኻ ትብል እያ እታ ቅድም ናቶም። ወደበይ KIT ኢኻ ትበሃል ቅድም ኣላቶም። ስኻ ሓውና ኢኻ፣ ሓብትና ኢኺ፣ ሓውኻ ኢኻ ኢልካ ሽዕኡ ኣብ ክልተ ኣብ ሰለስተ ጉጅለታት ትመቕሎም። እቶም ሰለስተ ጉጅለ ጥራሕ እዮም ኩሉ ግዜ ሕጂ ኣብ ኤርትራ ኸኣ ከምዚ ዓይነት ዕድል ረኺቦም ክዛረቡ ዝኽእሉ ወይ ከዓ ክቋየቑ ዝኽእሉ ማለት እዩ። ኣኮሎ ግዛይ፣ ሰራየ፣ ሓማሴን እዚአን እየን። ካልእ ሃይማኖት ኣይትእትውሉ፣ ዋላ ካልእ ኣውራጃ ኣይትእትውሉ። እዚአን ሰለስቲአን እየን ኣብዚ መሸቀጢ ናይዞም ንብሎም ዘለና ጫጭሒ ጨቃዊት ናይ ዓድዋ እዚኦም ዝጥቀሙለን ሜላታት ማለት እዩ። ሕጂ እቲ ቀንዲ ጸላኢ ናይ ዓድዋ፣ ቀንዲ ጸላኢ ኢነሚ ናቶም መን እዩ? ባዕላቶም በቲ ዝገልጽዎ ሓማሴናይ እዩ። ሓማሴናይ ካብ ሱሩ ከየጽነትካ ብሱሩ ትግራዋይ ሃሪስካ ኣይሕደርን ዝብል ሓደ ጭርሖ ናይ ትግራይ እዩ እዚ ሕጂ። እዚ ሕጂ ጭርሖ ናይ ትግራይ ዕላምኦም እዩ። ካብ ሕጂ ይኮነን። ካብ 1876 ዝጀመረ ጥልመት ክሕደት ኣብ ልዕሊ ኤርትራውያን እዩ። ስለዚ ካብ ሽሕ ስጋዕ ሕጂ ዘሎ ኸኣ እዚ ጥልመት እዚ ቀንዲ ዘርኢ ክጠፍእ ዘሎ ኣብ ኤርትራ ሓማሴና እዩ። ዓው በሉ፣ ትሕት በሉ፣ ኮፍ በሉ፣ እዚ እዩ እቲ ሓቂ። እዚ ኸኣ እቲ ኣይዲዮሎጂ ናይ ዓድዋ ማለት እዩ። ነዚ ዓድዋ እዚ ተጠቂሞም ሕጂ እንታይ ይገብሩ? ነተን ክልተ ሕጂ እንታይ ይገብርወን? ኣዝማድ ናይ ትግራይ ይገብርወን። 99፣ 98 ካብ ኢትዮጵያ ክስጎ ከሎ ኤርትራዊ ኣበይ ኣሎ ሰራየ ኢልካ ዝተረፍካ ኣለኻ ዲኻ? ኣበይ ኣሎ እኩለ ግዛ ኢሉ ዝተረፈ ኣሎ ድዩ? ምኽንያቱ ኣብታ ፈታኒት ዝነበረ እዋን ኤርትራዊ መንነት ዘለዎ ንብረቱ ገዲፉ፣ ሰበይቱ ገዲፉ፣ ደቁ ገዲፉ ክስጎ ከሎ፣ ሽዑ ደኣ ኣበይ ነይሩ እቲ ኣኮሎ ግዛይ ድበሃል? ሽዑ ደኣ ኣበይ ነይሩ እቲ ሰራየ ሓውና እዩ ድበሃል? እቲ ኣኮሎ ግዛይ ቀንዲ ወዲ ሓብትና እዩ ድበሃል? ኣበይ ደኣ ነይሩ ሕጂ ሽዑ? ሕጂ ከመይ ጌርካ ደኣ ሕጂ ኣሕዋት ተጋሩ ክኾንካ እዩ ድመጽእ? ንሕና ተጋሩ ኢና ድብል ኣይዲዮሎጂ፣ እዚ ኣጋኣዝያን ድብል፣ ነዞም ክልተ ድብለኩም ዘለኹ ኣውራጃ እዩ ድፈቱ እየ ድብለም። ድፈቱ ነይሩ እንተዝኸውን ክስጎጉ ከለዉ መትረፎም ኣብኡ እሞ፣ ናይ ብሓቂ እዚኦም ተጋሩሲ ንኣውራጃ ኣኮሎ ግዛይን ሰራየንሲ ምፈተዎም ምበልና። ትግራዋይ ግን ድፈትዎ የብሉን። ብዘይ ቀልዓለም እየ ቀደም እዛረበሉ፣ ሕጂ እውን ድፈትዎ ፍጹም የብሉን። ትግራዋይ ንነብሱ እውን ኣይፈትዋን እዩ። ምሽ ዶ ንሰብ ክፈቱ እየ ድብለኩም ዘለኹ። ኣነ ክምድር ከለኹ ናተይ ሕንኳኽ ኣየትርፍን እየ ብልበይ። ትግራዋይ ንነብሱ ከማን ኣይፈትዋን እዩ። ኣበይ ከም ደላ ስለ ዘይፈልጣ እዩ። ምስ መን ከም ድነብር ስለ ዘይፈልጥ እዩ። ስለዚ ከምዚ ዘይፈልጥ ሰብ ከዓ ሕጂ ንኣነ ንኣኮሎ ግዛይ ይፈቱ እየ፣ ኣነ ንሰራየ ይፈቱ እየ እንተበለኩም ትግራዋይ ክእመን ዘይከኣል እዩ። ንነብሱ ከማን ኣይፈትዋን እዩ። ምኽንያቱ ነብሱ ድፈቱ ሰብ ንጎረቤቱ እዩ ደፍቅር ቅድም። ነብሱ ድፈቱ ሰብ ቅድም መሓዙት ዕሩኽቲ እዩ ደብዝሕ። ነብሱ ድፈቱ ሽርክነት እዩ ድፈቱ። ነብሱ ድፈቱ ኣብ ሕማቕ ነገር ህያው ኣይዋፈርን እዩ። ምኽንያቱ ደቂሱ ክነብር እንድሕር ኮይኑ ናይ ጎረቤት ፍቕሪ ክህልዎ ኣለዎ። ጎረቤትካ ዝነበረ ከም ጽልኢ ዘለካ ንብረቱ ዘሚትካ ናብ ኤርትራ፣ ናብ ባሕሪ፣ ናብ ሳህራ ደርቢኻ፣ ሕጂ ፈተውተዮም ኢሉ እንድሕር ንኣኮሎ ግዛይ ንሰራያን ከምኡ እንተኢልኩም፣ ከምዚ ሕጂ ድሪኦም ዘለኹ መንእሰያት ተደፊኦም ናብኡ ደኣትዉ ዘለዉ ኣጋኣዝያን ተባሂሎም ደኣምኑ ዕሸል ቆልዑኻ ኣለዉና። ካብ ህይወተይ ብኣካል ስለ ዝረክብ እየ። ምናልባት ግን እዚኦም ከምዚ ድብለኩም ዘለኹ መን እዮም ደፋእቶም፣ መን እዮም ዘወርቶም? ሓደ ቀንዲ ክንስሕቶ ዘይብልና ኣብዚ ኤውሮጳ ኢና ዘለና፣ ኣብ እስራኤል ዋላ እንተለና ገረብ ብሓኽላይ ክትፈልጥዎ ዘለኩም። ኣብ ሓንቲ መዓልቲ ንጸሊምን ንጻዕዳን ሰላማዊ ሰልፊ ኣይግበርን እዩ። ንሓደ ሎማዓንቲ ፌስታ ኣለኒ ዝበለ ኣንጻር ናቱ ከዓ ሎማዓንቲ ተፈቒድካ ኣሎ እንድሕር ድብለኒ ኮይኑ፣ ንዓይ ንሄኖግ ሕጂ ብድቅሰይ ከለኹ እየ፣ ኣነ ከይደቀስኩ ከለኹ እየ ድሓልሞ። እዚ እንታይ እዩ? ገረብ ብሓኽላ ነጣፍኣዮም እዩ። ትግራዋይ ይኹን ኦሮሞ ኹን ጥራሕ ጸሊም ይኹን ጥራይ ኣፍሪቃዊ ኹን ነንሕድሕዲኦም ነባልዓዮም። ስለዚ እዚኣ እታ ዕላማ ከምታ ትማል ዝረኣኹማ ብርጌድ ፖሊስ ከለዉ ንሓደ ብ ካንሸሎ ክኣትዉ ከለዉ መን ኣፍቂድሎም? እወ ድኽመት ናትና ኣሎ እንዲ ግን መን ኣፍቂድሎም? ስለዚ ሕጂ እቶም ደፍቅድሎም ፖሊስ ምሳና ኣሎ። እወ ሓንቲ ይገብረናን እዩ። እወ እንታይ ከም ዘይገብሮም ዳ ፈልጡ እንዲዮም፣ ባዕሉ እንዲሒዝዎም መፅዩ ዕላማ ኣለዎ እንዲ። ሕጂ ኩሉ ግዜ እቶም ሎፕስ ዝበሃሉ ዕሱባት ዝበሃሉ ካብ ጸዓዱ ኣለዎም፣ ካብቲ ጎረባብቲ ምስኦም ኣለዎም። እዚኦም ናቶም ከዓ ትማሊ ሒዞሞም ዝመፁ ናይ ክዳን ፖሊስ ዝኽደኑ፣ ናይ ሴኩሪታስ ዝኽደኑ፣ ናይ ብሓቂ ግን ወተሃደራት ድዮም ወይሰ ፕራይቬት ሴኩሪታስ ድዮም ነይሮም ግን ኣላሁ ዓለም ማለት እዩ። ስለዚ እቲ ገረብ ብሓኽላ ዝበሃል ብቐንዱ ንሕና ክንጣፋእ እሞ ንሳቶም ከዓ ቴሌቪዥን ኮፍ ኢሎም ክሪኡ ክስሕቁ እዩ እቲ ዕላማ። ሓንቲ ቃል ኣላ ናይ ክቡር ፕረዚደንት ኢሳያስ ኣፈወርቂ መጀመርያ ክንመፅእ ከለና ስደት ብውሕጅ ኤውሮጳውያን ሲ ኢሉ እዚ ሕጂ ዝቕበልኦ ዘለዋ ስደተኛ ኣብ መጨረሽኡ ኣብ ደይወፅኦ ዓዘቕቲ ክኣትዋ እያ ኢሉ ነይሩ። ዓድኻ እንድሕር ደናኽስ ሰብ ወሊድ ኣምፂኻ ኣኪብካዮ፣ መኪናኻ ደቃፅል እንድሕር ኣሎ፣ ሳዕርኻ እንድሕር ደቃፅል ኣሎ፣ ፅርግያኻ እንድሕር ደዓፁ ኣሎ፣ እዚ ዝበሎ ሽግር ናይ ክቡር ፕረዚደንት ኢሳያስ ኣፈወርቂ መፅያ ዶ? ኣብ ደይወፅዎ ዓዘቕቲ ታኼላ ኣትዮም። ስለዚ ንሕና ማኪና ትናኸሰና፣ ሰብ ተሃሪምና፣ እዚ ቀሊል እዩ ንዓና። ብዛዕባ ሕጊ ናይ ዓዶም ክትሪኦ ከለኻ፣ ብዛዕባ ናይ ህዝቦም ጸጥታ ክትርኢ ከለኻ ግን እቲ ኣብ ሓደገኛ ኩነታት ንዓና ክብሉ ኣብ ነብሶም ዝምለስ ዘሎ ከም ናይ ሓሙኽሽቲ ግን እሳቶም እዮም እቶም ደጉዩኻን ድሕዝኑኻን። እቲ እሱ ዝበሎ ግን ኮይኑስ እንሆ ከማን ይሓፍስዎ ኣለዉ ማለት እዩ። ምናልባት ሕጂ መጀመርታ ነዞም መንእሰያት ኣነ እንታይ እየ ክብሎም፣ ንምንታይ እዮም መጺኹም? ዕላማ መምጺኹም ትፈልጡ ዶ? ብዛዕባ እቲ ሃገራዊ መንነት፣ ብዛዕባ እቲ ምድጋፍ፣ ብዛዕባ ምቅዋም እስኪ ጠቕላላ ካብ ኣእምሮኹም ኣውጺኹም ኣብቲ ክሽነ ናትኩም ደርብይዎ። እንተለኩም ክሽነ ኢኻ እምበር ዘለኩም ከማን ኣይትመስሉን። እንተለኩም ክሽነ ኣብቲ ክሽነኹም ደርብይዎ። መጀመርያ መምጺኻ ሰብ ክትከውን ድሕር ከንካ ሙሉእ ሰብ ቅድም ንህይወትካ ምራሕ። ሞያ ክህልወካ ኣለዎ። ንፉዕ እንተኾንካ ከዓ ናይ ትምህርቲ ዲፕሎማ ክትሕዝ ኣለካ ወይ ማስተር ክተብል ኣለካ። ትምህርቲ ከሊእና ትብል ካብ ኤርትራ መጺኻ ተምሃር ኢሎምኻ ከዓ ኣብ ጽርግያ ሰብ ክትሃርም ትውዕል። ሃገራዊ ኣገልግሎት ነዊሕና ከይንምርዖ ከይንድርዖ ትብል። ዋ፣ ከይትምርዖ ከይትድርዖ ከዓ ደንጎላ ሒዝካ ከዓ ቆልዓ ሰበይቲ ክትሃርም ትውዕል። መን እዩ እቲ ሓቀኛ ግን? ያረድ እባኡ እንተዝህሉ ምሓሸካ። ሰብ ኮንካ ተቖጺርካስ ምስ ሰብ ከይድካ ዕርፍቲ ከማንሲ ወዲ ክስቶ ዓዲ ኣትዩ ኣሎ ከማን ምስ ተባሃልካ። ምኽንያቱ ወተሃደር ዕርፍቲ ክኸይድ ከሎ ኣዲኡ ትሕጎስ፣ ሰበይቱ ከዓ ትሕጎስ፣ ኣቦኡ ሕጎስ፣ ደቁ ከዓ ሕጎሱ። ክብርታት እዩ እዚ ሕጂ። ኣብዚ መጺኻ ከይትምርዖ ከሊእና ዝበልካ ከይትምርዖ ከይትድርዖ ብደንጎላ ኣዴኻን ሓብትኻን ክትሃርም ትውዕል። ኣይመሃርን እየ ህግደፍ ትምህርቲ ከሊእኒ ኢልካ ንዓ ተመሃር ኢሎምኻ ትምህርቲ ከይትገድፍ ኣብዚ ከዓ ፈቐዳ እንዳ ባራት ሰብ ክትሃርም ክትፈግእ ትውዕል። ስለዚ እዛ ሃገር ንስኻ ድወጻኻላ እንድሕር ናይ ብሓቂ ካብኣ ወጺኻ ርሕስትን ምርቕትን እያ። እዛ ሃገረ ኤርትራ ትበሃል ርሕስትን ምርቕትን እያ። ናበይ ኸይድ ከም ዘሎ ዘይፈልጥ ወለዶ ካብ ክህሉ ምሳኻ ደይ ክህሉ ምሳኻ ከብልካ። ምኽንያቱ ኣቦታትና ክምስሉ እንታይ ይብሉ? ዓሻስ እንተሞተልካ ዳርጋ ሓዳሩ ዝወፀልካ ድበሃል ምስል ኣሎ። ብዘይ ቀልዓለም እዞም ሰባት እዚኦም ኤርትራውያን እንተኾይኖም ኤርትራዊት ሃገር ርሕስቲ እያ። ኤርትራዊት ኣደ ምርቕትን ብርኽትን ቅድስትን እያ። ከምዚኦም ዓይነት ዜጋታት ካብታ ሃገር ክወፁላ ርሕስትን ብርኽትን እያ። ሕጂ ኣነ ኤርትራዊ መን እዩ? ኣነ ክነግረኩም ናይ ኤርትራዊ። ኤርትራዊ መን እዩ? መምፅኡ ዝፈልጥ፣ መሰደዲኡ ዝፈልጥ፣ ትርጉም ኣተዓባቢኡ ዝፈልጥ፣ ነታ ድኻ ክዳና ዘይቀየረት ኣዲኡ ዝዝክር፣ እንተሓመቐ ወርሒ ክልተ ግዜ ሰለስተ ግዜ ቴሌፎን ዝድውል፣ እንተሓመቐ ኣብ ወርሒ ክልተ ግዜ ኣስቤዛ ነዲኡን ነቡኡን ዝሰድድ፣ ዕዳ ኣዲኡን ዕዳ ኣቡኡን ዝኸፍል እዚ ኤርትራዊ። ኣብ በረኻ ይዕበ፣ ኣብ ከተማ ዕበ፣ እዚ ስራሕ ኤርትራዊ፣ እዚ ሃገራዊ መንነት ናይ ኤርትራዊ። ነዚ ዘይገብር ኤርትራዊ እንተሎ ካብቲ ሃገር ካብ ክነብር ኣብዚ ወፂኡ ነዞም ዓዲ ደየሸግሮም እንታይ ፀገም ኣለዋ ኤርትራ? ታዲኡ እውን ሓላል ኮይንላ። ምኽንያቱ ወደይ ሰጊረ ኢላ ቡን ክትሰቲ ከላስ ማዕሪአን ከማን ኮፍ ኢላ ትኽብል። ምኽንያቱ ከይዱ ጥራሕ እያ ትብል ዘላ። ኣበይ ውዕል ኣሎ ወዳ ግን? ሰብ ምስ ሃረመ ኣብ ትሕቲ ቀይዲ ኣቱ፣ መኪና ምስ ኣቃጸለ ዕዳ መጺዎ፣ ዕዳ ናይ ሰሊኒ ደይከፈለ፣ ዕዳ ናይ ኩትሻ ደይከፈለ፣ ዕዳ ናይ ቴንዳ ደቃጸለ ከዓ ከፍል። መን ዳ ከፍለልካ ኣብዚ ኤውሮጳ? ምኽንያቱ እቶም ንዓኻ ብድሕሪት ዝሰጉኻ በሎ በሎ እቶ እቶ ድብሉኻ ደሞዞም ኣለዎም፣ ደቆም ኣይመጹን እዮም ኣብኡ፣ ኣንስቶም ኣይመጻን እየን ኣብኡ። ዕላማ ኣለዎም። ዋላ እንተተተሓዙ ከዓ ካሽ ኣብ ኢዶም ገንዘብ ሒዞም እዮም ንዓኻ እቶ ድብሉኻ። ክትፈልጦ ዘለካ ንኡስ ወለዶ መንእሰይ ዝሰምዕ ኣእምሮ እንተለካ፣ ዝርኢ ዓይኒ እንተለካ እየ ዝዛረብ ዘለኹ። እቶም ንዓኻ እቶ ድብሉኻ ዘለዉ ኣነ ርግጸኛ እየ። ካበይ ይቕበሉ ገንዘብ፣ መን ይህቦም ገንዘብ፣ ናብ ሓንቲ ፌስታ ክኸዱ ከለዉ እስኻ ርኢኻዮ ዘይትፈልጥ ገንዘብ ይወሃቡ። እስኻ ኸ ብገንዘብካ ኣውቶቡስ ትስቀል፣ ኣዴኻ ብድኻኣ ከላ ጫማኣ ደይቀይረት፣ ብገንዘብካ ኸኣ ትህረም፣ ብገንዘብካ ኸኣ ትእሰር። እዚ ሕጂ እንታይ እዩ? ናበይ ይኸይድ ኣሎ ዘይፈልጥ ወለዶ፣ ብህይወቱ ከሎ ዝሞተ ወለዶ ትብሎ ነዚ ወለዶ እዚ። ኣነ ኣደይ ዋላ እንተዝኸውን ናብዚ ጸላም እቶ እንተኢላሃኒ ኣደይ የኽብረኪ እየ፣ እዚ ግን ጸላም እዩ ኣያቱን እየ ምበልክዋ። ምኽንያቱ ኣእምሮ ኣለኒ። ምኽንያቱ ኣይ ኣደይ ከማን ምናልባት ናይ ኣእምሮ ጸገም ኣጋጢምዋ ክእል ይኸውን እዩ። ኣደይ ከምኡ ኢላትኒ ኢለ ስቕ ኢለ ይጸድፍኒ ኣነ። ኩነታት ኣደይ ከጽንዕ ኣለና ኣነ። ንምንታይ ኣደይ ሳብ ጸላም እቶ ትብለን ደላ? ንምንታይ ኣደይ በዚ ጸድፊ ኺድ ትብለን ደላ? ቅድም ኩነታት ኣደይ ክፈልጥ ኣለኒ። ናይ ብሓቂ እሳ ክትጸድፍ ደልያ እሞ ኣድሕነኒ እንተኾይኑ ኣነ ክጸድፈላ ክእል እየ ከም ኣደይ እንድሕር ዝፈትዋ ዘፍቅራ። ናይ ብሓቂ ኩነታት ጥዕና ከይፈለጥኩ ግን ስቕ ኢለ እንድሕር በቲ ገደል ዝጸድፍ ኮይነ፣ እዚ ሕጂ እንታይ እዩ? ኣእምሮ ዘይብሉ ወለዶ፣ መኻና ኣእምሮ ዘሎ ወለዶ ይበሃል እዚ። መኻና ኣእምሮ ዘሎ ወለዶ ተዛሪቡ ኣይሰምዕ፣ ተዛሪቡ ኣየድምዕ፣ ናበይ ከም ዝኸይድ ዘሎ ኣይፈልጥ፣ እንታይ ከም ዝገብር ዘሎ ኣይፈልጥ፣ ካበይ መፅኡ ኣይፈልጥ። ነዞም ዓዲ ጾር ኮይንዎም፣ ንነብሱ ኸኣ ጾር ኮይንዋ፣ ነታ ነብሱስ ጾር ኮይንዋ። ጂ እዚ ኩሉ ግዜ ንምንታይ እዩ ኣነ መፅየ ቅድም በል ኣእምሮ ዘለካ እንተኾይኑ? ንስኻ ክትቃወም ምሉእ መሰል ሓላፍነት ኣለካ ኣብዚ ዲያስፖራ። እንተ ደሊኻ እውን ኣፍሪቃ ኣለካ። እታ ተፍቅራ ትግራይ ኣላትካ፣ እታ ተፍቅራ ብድሕሪኡ ዝመጻኸላ ሱዳን እውን ኣላትካ። ደስ ዝበለካ ክትገብረላ ንህለ። ሕተትዎም ንበዓል ወዲ ባሻይ። ሻንጣ ምሉእ ገንዘብ ሒዞም ከይዶም ኢሎም ካብ እስራኤል ዝኽሰሱ በዓል ወዲ ባሻይ እዮም። ብረት ሒዞም ኣብ ትግራይ ዝኸዱ እዮም። ካብኡ ጠንጢኖሞ ግን ኣብ ዓዶም ደቆም ይዕብዩ ኣለዉ። እዚኣ ዶ ኣይኮነትን እያ እቲ ሓቂ? ስለዚ ነዚ ኩሉ ግዜ ንሕና ክንፈልጦ ዘለና መጀመርያ ሰብ ክበሃል እንድሕር ኮይኑ ካብ ቅድሚኻ ዘሎ ክትመሃር ኣለካ። ንቤት ትምህርቲ ክትከይድ ከላ እኮ ዩኒቨርሲቲ እቲ ዓቢ እምባ እኮ ኣይኮነን ድምህረካ፣ ሰብ እኮ እዩ ድምህረካ። ኣብዚ ዓዲ ደንጎላ ክድርቢ ሰብ ኣይረኣኹን። ሰብ ክድርቢ እንድሕር ዘይረኣኹስ መን ደኣ ካበይ ደኣ ተማሂረ እዚ? ደንጎላ ደርቢ ሓዊ እናኸስ ድብለኒ፣ እዚ ንገዛ ርእሱ ምቅዋም ኣይኮነ። ዲሞክራሲ ዝበሃል ኣነ ንዓኻ እንዳጸረፍኩኻ ትኽ ኢልካ ክትከይድ ኣለካ ከምዚ ኢልካ። ምኽንያቱ እስኻ ስራሕኻ ክትሰርሕ ደካ፣ እዚ እዩ ዲሞክራሲ ዝበሃል። ዲሞክራሲ ዘይትፈልጥ፣ ለውጢ ዘይትፈልጥ፣ ኣበይ ከም ትኸይድ ዘለኻ ዘይትፈልጥ፣ ኣነ እንታይ ኣንጻር ህግደፍ እየ። ኣንጻር ህግደፍ ማለት እንታይ ማለት እዩ? ህግደፍ እንታይ እዩ ስርሑ? ንስኻ ሕጂ ንህግደፍ ክትቃወሞ እንድሕር ኮንካ፣ መኪና ናይ ሓደ ሰብ እንዳሰበርካ፣ ንሓደ ቴንዳ እንዳቀጸልካ ድዩ ምቅዋም? እዚ ምቅዋም ኣይኮነን እዚ። ዕድለኛታት ዘይኮንኩም ግን እንታይ እዩ ነዞም ቆልዑ ድድንግጸሎም? እቶም ቅድሜኹም ዝነበሩ ሕጂ ዓፊሮም፣ ዓፊሮም፣ ዓፊሮም ዘፍ ኢሎም ዘለዉ ብሰንኪ ናይዚኦም እዮም እዞም ቆልዑት እዚኦም ተባላሽዮም። የደንጉጹኻ ኸኣ። ወተሃደራት ዝነበሩ እዮም እዞም ኩሎም ተቃወምቲ ኢና ንዛረቦም ነበርና። ገሊኦም፣ ገሊኦም ምልሻ ዝነበሩ እዮም። ገሊኦም ዓቕሚ ዓዳም ተማሂሮም ዝመጹ እዮም። እዚኦም እዮም ተቃወምቲ ዝበሃሉ ናይ ኤርትራ ነይሮም። መሬት ብደሓኑ ከሎ ስኻ ሸቂልካ መጺኻ ስድራ ቤትካ ክንዲ ትኣሊ ኣብ ደይ ትፈልጦ ሓሸውየ ከምዚ ስርናይ ወይ ከዓ ገለ ፈይ ደበሉልካ ንዐን ክትበልዕ ክትብል ንብድሕሬኻ ደሎ ውላድካ ምርሳዕ ዝነበረ ግዜ እንድሕር ትዝክርዎ ኮንኩም ኣብ 16፣ 17፣ 18፣ 20፣ 21 ዝነበረ ምቅዋም እዚኦም እዮም እቶም ቀንዲ ነዚኦም ጫጭሖሞም። ደቅና ከምዚ ገይሮም ይብሉ ኣለዉ። ሕጂ ክበኽዩ እዮም። ንምንታይ? መን እዩ መስሪትዎም ግን? መን እዩ የዕብይዎም ነዚኣቶም? መን እዩ ሃኒፅዎም ነዚኣቶም? ሻዕብያ ክሃንፅ ከሎ ወተሃደራዊ ከመይ ገይሩ ከም ዝሃንፅ ኩላና ንፈልጥ ኢና። ወተሃደራዊ ብቕዓት ይኹን ወተሃደራዊ ዲስፕሊን ይኹን እቲ ወተሃደር ክኾኖ ዝኽእል ካብታ በ ኢሉ ዝኣተወላ ኣብ መደበር ታዕሊም ስጋዕ ኣፍንጭኡ ፍልጠት ዓጢቑ እዩ ዝኸይድ። ኣዲኡን ኣቦኡን ዘይመሃረቶ ተማሂሩ እዩ ዝኸይድ። እዚኦም ከ እንታይ ምሂሮሞም ንደቆም? ደንጎላ ምድርባይ ምሂሮሞም። እንታይ ምሂሮሞም? ጸርፊ ምሂሮሞም። እንታይ ምሂሮሞም? መኪና ምቅጻልን ምስባርን ምሂሮሞም። እዚ ሕጂ ምናልባት ኣብዚ ናይ ሽወደን ትሪእዎ ዘለኹም ደይስንኻ እምኒ ቆርጥመሉ እስራኤላውያን መንእሰያት ሕሊፎም እዮም ነዚ ሽግር እዚ። ሓደ ግን ብዛዕባኦም ዝተዛረበ ከማን ሰብ የለን። ንዕኦም ዝደገፈ ቆንስል ይኹን ንዕኦም ዝደገፈ ኣምባሳደር ኩን እውን የለን። ስጋ ብኻራ ኣምዑቶም ክዝልዘል ኣብ እስራኤል ኣብ መጨረሻ ነዚ ሓዊ ደዝሓሉ ግን ብጅግንነቶም እዮም። ሓዊ ብሓዊ እዮም ደቢሶሞ። ክንደይ ስንኩላን ኣለዉ እስራኤል። ከምኡ ኢሉ ዝሓትት ሰብ ኣሎ? መን ይቕልቦም? ባዕላቶም እዮም ዝቀላለቡ ነንሕድሕድዮም። መን ይኣልዮም? ባዕላቶም ይተኣላለዩ። ነቲ መሪር ምስ ወረዶም፣ ነቲ መሪር ምውፃእ ምእታው ምስ ሰኣኑ፣ እንኮ ምርጫ ንሶም ወተሃደራት ስለ ዝነበሩ ሓደ መርሓ ጥራሕ እዩ ዘድልዮም። እንታይ ንግበር እዩ ትሕቶ። ስለዚ እንዳቆተልና ንኸይድ ኣለና፣ ንሕና ከይንቕተል ከዓ ክንዓጥቕ ኣለና። እዚኣ እታ ምርጫ ዝነበረት። እዞም ሕጂ እስራኤል ሰላም ሰፊኑ ትሪእዎም ዘለኹም ሰሪሖም እንዳደረፉ ብሳይክል ዝኣትዉ ዘለዉ ድሕለፍዎ ምረት ወላ ሓደ ሰብ ብዛዕባኦም ተዛረበ የለን። ሕጂ ኣብ ኤውሮጳ ኮይኑ ዓለም ኩላ ህው ትብላ፣ ኡይ ትብላ ኣላ። ኣሕዋትና ደይኮኑ እዮም ዳትዮም ብኻራ ድሕሪ ዝነበሩ። ዝተዛረበ ኣሎ ብዛዕባኦም? ብዛዕባኦም ዝመደረ ኣሎ? የለን። ንምንታይ ይኸ? ምቕታል ምሕራድ ካብኦም ተጀሚሩ። ሕጂ ኸዓ ደቆም ዓብዮም ደቂ 15፣ 16 ዝነበሩ 17፣ 18 ኮይኖም ከዓ ናይ ኣቦታቶም ወሪሶም። ስለዚ እታ ተቃዋሚት ዝበሃል የብላን ኤርትራ ዝብለኩም ከዓ እዚኣ እያ። መን እዩ ምቅዋም ዝጀመረ? ኣብዚ ዘለኹዎ ፈልጥ እየ፣ ኣብ እስራኤል ፈልጥ እየ፣ ኣብ ኣሜሪካ ፈልጥ እየ። መን እዮም እቶም ቀዳሞት? እዚኦም ዝወለድዎም ደቂ 10 ዓመት ዝነበሩ 17፣ 18 ኮይኖም። እዚኦም ከዓ ናይ ኣቦታቶም ልክዕ ወሲዶማ ኣክንዲ ድቃወሙ ኣቦታቶም ደንጎላ ምህራም ምሂሮሞም፣ ሓዊ ምቅጻል ምሂሮሞም፣ ቆልዓ ሰበይቲ ምህራም ምሂሮሞም። ናይ መን ዳሞ ክወስዱ? ሕጂ ዝምቅዋም የለን ዝበልኩኹም እዚ እዩ። ስለዚ ግን ኣነ ነዞም መንእሰያት ከም ኣሕዋተይ ኩሉ ግዜ ከም ኤርትራውያን ዜጋታት ከዓ ቅድም መምጺኻ ምፍለጥ ሽዑ ክትቃወም ክትድገፍ። መጀመርያ ሞያ የብልካን ርግጸኛ እየ። ሞያ እስኪ ሓዝ፣ ዋላ እቲ ትምህርትስ ግደፎ እሞ ኣበይ ከይተርክበሉ ኣብ እንዳ ባር እንዳሓደርካ እስኪ ተጸሚምካ ን3 ዓመት ሞያ ሓዝ። እስኪ ተጸሚምካ ን2 ዓመት ሞያ ሓዝ። ነታ ነብስኻ ኩነላ። ነታ ኣዴኻ ተዓድያ ዝሰደደትልካ እስኪ ቅድም ኩን። ድሕሪኡ ንሃገር ክትከውን። ነብሱ ዘይከውን ንሃገር ኣይከውን ድዩ? ነዲኡ ዘየመሓድር ሃገር ከመሓድር ብቕዓት የብሉ። ዋ፣ ክትፈልጥዎ ዘለኩም እቶም መንእሰያት። ኣነ ንነብሰይ ዘየመሓደርኩስ ንስድራይ ከመሓድር እንታይ ዓቕሚ ኣለኒ? ንስድራይን ነብሰይን ዘየመሓደርኩስ ሃገር ከመሓድር ዓቕሚ ዘይብለይ? ሃገር ዳ ኣለዋ እንዲም ዋናታታ። ከምዚ ንስኻ እምኒ ትድርብዮ ዘለኻ እንዳቃጸሉ፣ መኪና እንዳቃጸሉ፣ ቆልዓ ሰበይቲ እንዳሃረሙ ዘይኮኑ፣ ምእንቲ ቆልዓ ሰበይቲ ክብሉ ብግንባሮም ጥይት እንዳተሃረሙ ሃገር ዘቖሙ እዮም እዞም ሕጂ ስኻ ትጸርፎም ዘለኻ። ፍተዎ ኣይትፍተዎ፣ እቲ ሓቂ ናቶም ግን ክትፈልጦ ኣለካ። ደግፎም ኣይኮንኩን ድብለካ ዘለኹ ኣነ። ኣብዚ ዕድመ ናትካ ወዲ 19 ዓመት እዚ ሕጂ መራሕ ሃገር ዝበሃል ዘሎ፣ እስኻትኩም ትጸርፍዎ ትውዕሉ ዘለኹም ክንድታ ጫማ እግሩ ዘይትኾኑ፣ ወዲ 19 ዓመት ከሎ እዩ ነዛ ሃገር እዚኣ ብግንባር ክስውኣላ ኣዲኡን ኣቦኡን ትምህርቱ ገዲፉ ንበረኻ ከይዱ። ሽዑ ደኣ እንታይ ገዲስካ እስያስ ዘይትብልዎ? ሽዑ ደኣ እንታይ ገዲስካ ነዛ ሃገር እዚኣ ትስውኣላ? ነዛ ሃገር እዚኣ እንታይ ናጽነት ክተምጻላ? እንታይ ገደሰካ ነዴኻ ትገድፋ? እንታይ ገደሰካ ንትምህርትኻ ትፈትዎ ትገድፎ? ደይትብልዎም ዳ? ነቶም ኩሎም ኣቦታትና ሓደ ኣብነት እየ ዝገልጸልኩም ዘለኹ። እቶም ሽዑ ዝተጋደሉ ደቂ 17፣ 18፣ 9 ነይሮም። እዞም ሰባት እዚኦም ግን ክውለዱ በላሕቲ ስጋብ እዛ ሕጂ ኸኣ ብብልሒ ኸኣ ዝነብሩ ዘለዉ እዮም። መኪና ምቅጻል ሳዕቤን ከም ዘለዎ ፈልጡ እዮም። ናይ መን መኪና ኸ ከቃጽሉ? ናይ ኣዲኦም? ናይ ሓብቶም? ንምንታይ ኢሎም ደኣ እጋደሉ ኣለዉ? ንምንታይ ደኣ ትምህርቶም ኣቋሪጾም? ንምንታይ ደኣ ካብቲ ጥዑም መነባብሮ ንበረኻ መሪጾም? ነቲ ክፉእ ዝነበረ ናብራ ናይ ስድርኦም ክቕይሩ እዮም። ስለዚ ነቲ ክፉእ ዝነበረ ግዝኣት ናይቲ ሃገር ዝነበረ ገዛኢ ንዕኡ ካብ ስሩ ምሒሖም ክድርብዩ ተጋደልቲ ኮይኖም፣ ህዝባዊ ሓይልታት ተባሂሎም፣ ህዝባዊ ግንባር ተባሂሎም፣ መንግስቲ ኤርትራ ከዓ ኮይኖም፣ ዘብ ሕጂ ንጸርፎም ዘለና። ምኽንያቱ ክራይተርያ ናቶም ኣለዎ፣ ማኒፌስቶ ናቶም ኣለዎ። እስኻትኩም ካብኦም ተዓብዩ፣ ኣቦታትኩም ካብኦም ይዓብዩ፣ ኣዴታትኩም ካባኹም ይዓብያ፣ ካባኽን ይዓብያ። እዚአን ዝወለድዎ ሽግር ከዓ እዩ ዝኩሉ ሽግር መጺእኩም ዘሎ። ኣሕዋተየ ግን ኣነ ከም ሓውኹም እዚ ትኸድዎ ዘለኹም ኣካይዳ ንዓኹም ኣይጠቅምን እዩ። እታ ማኪና ተቓጺላ፣ እወ፣ እቲ ብድሕሬኻ እቶ ድብላ ኣይከፍላን እዩ። እዞም ኩሎም ብተስፋ ትብኹም ዘለዉ ትማሊ 98 ነዴታትኩም ነቦታትኩም ካብ ዓድዋ፣ ካብ ተንቤን፣ ካብ ጎጃም፣ ካብ ኣዲስ ኣበባ ዝሰጎጉ እዮም። የሕዋትኩም ኢሎም ምሳኹም ዝሰጉኹም ዘለዉ ገረብ ብሓኽላ ንዓኹም ኣዴታትና ኣብ ዓድዋ ጠፊአን እየን እሞ ነዚኦም ከ ዘይነጣፍኦም ኢሎም ንዓኹም ኣብ ዕዳን ባዳን ክነንብሩኹም። ዕዳን ባዳን ትነብር እታ ኤርትራዊት ኣደ እምበር እታ ኣብ ትግራይ ደላ ኣይኮነን። ትግራዋይ ሕጂ ኣነ ኣብ ቅድሚኡ ኢለ ክዛረብ ኢለ ኣይኮንኩን። ነዲኡ ምስዳድ ገንዘብ ኣይፈልጥን እዩን። ፍቕሪ ኣደ የብሉን፣ ፍቕሪ ሓው የብሉን፣ ፍቕሪ ሓትነ የብሉን። ክውለድ ከሎ ከምኡ ስለ ዝኾነ ከም ጽልኢ ከም ቅርሕንቲ ገይረ ኣይኮንኩን። ምስኦም ስለ ዝዓበኹ ኣነ ጽቡቕ ገይረ እየ ዝፈልጦም። ነደይ ወርሓዊ ሕውለላ እያ ዝብለኒ ትግራዋይ ማይ ክበኹል እያ ኣነ ሓሶት እዩ ግን። ነደይ ወርሓዊ ድውለላ እያ ዝብለኒ ትግራዋይ ሓሶት እዩ። ኣሶሉታሜንቴ እየ ዝብለኩም ዘለኹ ኣነ። ክውለድ ንዕኡ ስጋዕ ድመውት ከዓ ንዕኡ እዩ ድመውት። ስለዚ እዚ እዩ እቲ ናቶም ክራይተርያ፣ እቲ ናቶም ሕጊ ናይ እንዳቦኦም እዩ፣ ናይ እንዳቦኦም ከዓ ንዓና ኣይምልከተናን እዩ። ስለዚ እዞም ምሳኻ ኣጆኻ፣ ኣጆኻ ዝብሉኻ ዘለዉ ኣብ ዓድዋ ተወሊዶም ኣብ ተንቤን ኣቦታቶም ብግንባሮም በለል በለል ኢሎም ከም ትክን ንፋስ እንድበኖን እዮም። ኣርእስተይ ክመልሰኩም እየ ሕጂ። ብዘበነ ውበ ዝተጸለለስ ውበ እንዳበለ መተ። ብዘበነ ማለሊት ዝተጸለለ ማለሊት እንዳበለ ኣብ ዓድዋ ኣብ ተንቤን መይቱ። ማለሊት ኣላ ድያ? ኣላ ድያ? ኣብ ዓድዋ ተጠኒሳ፣ ኣብ ዓድዋ ተወሊዳ፣ ኣብ ተንቤን ከይዳ ከዓ ከም ትክን ንፋስ እንበኒና። 1 ሚልዮን መንእሰያት ትግራይ ጠፊኦም። ደቆም ኣብ ኣሜሪካ ኣለዉ። ኣንስቶም ኣብ ኣሜሪካ ኣለዋ። ሕጂ ካብ ኣሜሪካ ኣለዉ ንሳቶም። ኲናት ክቕጽል ኢሎም ይምድሩ። ኣበይ ደኣ ኣለዉ? ዝሃለቐ ይህለቕ። ኲናት ክንቅጽል ኢና። እወ፣ ደቆም ግን ኣበይ ኣሃለቑን? እዚ ሕጂ ትግራዋይሲ ንነብሱ ይፈትዋን እዩ፣ ትግራዋይሲ ንነብሱ ይጸልኣ እዩ ድብለኩም ዘለኹ። ትግራዋይ ንነብሱ እንተዝፈቱ ነይሩ፣ ነዞም ኩሎም 1 ሚልዮን ዝጠፍኡ ምፈተዎም። ኣይፈትዎምን እዩ። ንሕዋቱ ዘይፈተወስ ንዓና ንኤርትራውያን ክፈትወና ኢልኩምሲ ሓዉ መኪና ተቃጽሉ? መኪና ትቃጽል? ኣይከኣልኒ መኪና ተቃጽል። እሱ ንሓዉ ይፈትዎ። እንተዝፈቱ 1 ሚልዮን ትግራዋይ ኣብ 2 ዓመት ሓቂቖም ከም ትክን ንፋስ ነብኒ። ንሳቶም ከዓ ኣሜሪካ ይሸራሸሩ ኣለዉ። በዓል ጻድቃን ኣብኡ ኣለዉ። ቮድካ ኣብኡ ኣሎ። በዓል እዞም ትብልዎም ዘለኹም ጀነራላት ከዓ ስጋ ሕጂ ምስ መካይኖም ኣለዉ ይዘራዘሩ። ተን ደይዓነዋ ገዛውቶም ኣብኣ ኣለዉ። ስለዚ እዚኦም ንትግራይ ደይፈተዋ፣ ንስኹም ንትግራይ ፈቲና ኢልኩም ሳእኒ ዲኹም ደይቀየርኩም፣ ቀምሽ ክዳንኩም ደይቀየርኩምሲ ኣብ ደይተኣደነ ዕዳ ደኣተኹም። እዚ መጀመርያ ክትመጽእ ከለኻ ብባሕሪ እዚ ኩሉ ሽግር መከራ ዝረኸብካዮ፣ እዚ ኩሉ ዝተቐጥቀጥካዮ፣ እዚ ኩሉ ባሕሪ ሽግር፣ እዚ ኩሉ ገንዘብ ዝኸፈልካዮ ቅድም ኣብ ኣእምሮኻ ሴፍ ግበሮ። ነዚ ኩሉ ብገመይ ክነኽሕሳ ኢልካ ንነብስኻን ነዴኻን ሕሰበላ። ነበይኻ ክትክሕሶ ቅድም ተምሃራይ ተኾንካ ተምሃር፣ ሰራሕተኛ ተኾንካ ስራሕ፣ በዓል ሞያ ተኾንካ ሞያኻ የዕቢ። ካብዚ ወጻኢ ንዓኻ ኣየኽስበካን እዩ። እዚ ኩሉ ዕዳ ዝመጸኩም ዘሎ፣ እዚ ኩሉ ሽግር ዝመጸኩም ዘሎ ኣብዛ ዓዲ ገረብ ብሓኽላ ኢለኩም እየ። እስኹም ኣብ ማእሰርቲ ተበለኹም ኣብ ዕዳ ተነበርኩም ኣይግድሾምን እዩ። ዓዶም ዕኒኹም ዓዶም ስኹም ኢኹም ትኸፍልዎ ካብ ደሞዝኩም። እወ ሰበይቶም ሃሪምኩም፣ ኤርትራዊ ሃሪምኩም፣ ኩሉ ወላ ኢንሹራንስ ናትኩም ሲ ዝኸፍሎ። ስለዚ እንታይ ክሳራ ኣለዎም ንሶም? እቲ ንሕና ተሃሪምና ንስኹም ተሃሪምኩም ሓደ እዩ ንዕኦም። ምኽንያቱ ክሳራ የብሎምን። ንስኻትኩም ግን እንታይ ኮንኩም? ለባማት ዘይኮንኩም ሲ በትሪ ለባማት ኮንኩም። እቶም ንዓኹም ብድሕሪት ሙሉእ ለይቲ ኣኼባ ክገብሩ ዝሓድሩ፣ ሙሉእ ለይቲ እጀኻ ድብሉ ቢልዮናት ዶላራት ተኸፍሎም እያ እዛ ዝረኣኹማ ቁንጮ ናይ ዓድዋ። ያይ ሻዕብያ ኣብ ዓድዋ ኣብ ተንቤን ስዒርና እዩ እሞ ኣብ ዲያስፖራ ክንስዕሮ። ናይ እስራኤል እንድሕር ዘይትዝክር ኮንካ ሓቅኻ ኢኻ ግብረ ሽበራ ክትገብር ኣብ ኤውሮጳ። እስራኤል ዘለዉ መንእሰያትና እንታይ ሽግር ሕሊፎም፣ መደበስታ ናይ እስራኤል ግን ብቕልጽሞም እዮም ደበስ ናቶም ገይሮም። እምባሲ ኣይሓገዞም፣ ቆንስል ኣይሓገዞም፣ ብደቂቕ ኢና ንፋለጥ ኩላህና። ሓደ ካብኦም እኳ እንተተሃሪሙ እንተሰንኪሉ ስጋዕ ዘሎ ብህይወት ባዕላቶም ኣልይዎ። መን? እቶም ኣባላት፣ እቶም ብጾታ። ሓያል ዝኾነ ውዳበ ኣለዎም። ነዚ ውዳበ እዚ ከማን ተገምጢሎም እቶም ኣብኡ ዘለዉ ቆንስል ዶ ኤምባሲ ትብሎም ኣንጻር ናቶም ከኣ ጎዮም። ኣንጻር ናቶም። እቲ ዝሕዝነኒ ኸኣ እዚ እዩ። ንህይወትካ ምድሓንሲ ደገፍ ትረክብ ኢኻ ካብ ቆንስል ኾን ካብ ኤምባሲ። ንህይወትካ ክትጠፍእ ግን ደገፍ ትረክብ። ስለ ዝተወደብካ፣ ስለ ዝሓየልካ፣ ካልእ ቁንቁኛ ኣምጺኦም ንዓኻ ሓደ ነገር ዘይከውን በሰላ ንዓኻ ሃቡኻ። በዚ ኣጋጣሚ ኣነ ኣብቲ ውሽጢ ኣትየ ክዛረብ ኣይደልን እየን። ካልእ ናዕቢ እውን ክፈጥር ስለ ዘይደሎ እምበር፣ ኩሉ እቲ ናይ እስራኤል ኣነ ብደቂቕ ከም ከብዲ ኢደይ ዝፈልጦ። እንታይ ሽግር ሕሊፎም፣ እንታይ ናብራ ሕሊፎም፣ ኣብ መጨረሻኦም እንታይ በጺሖም፣ ኣነ ንዕኦም ከይመስገንኮም ክሓልፍ ኣይደልን እየን። ከም ምግናን፣ ከም ወይ ከዓ ከም ፍናን ኢለ ደይኮንኩ፣ ግን ተሓቅሱ ስለ ዝኾነ እዩ። ስለዚ ኣብ እስራኤል ዘይተሳዕረ መንእሰይ ኣብ ሽወደን ኣብ ጀርመን ከይደ ክስዕሮ እየ እንድሕር ትብል ኮንካ ዓሻ ኢኻ። ሰብ ብርእሲ እዩ ዝስዕር እምበር ብበትሪ ኣይስዕርን እዩ። ሎሚ ሃሪምካ ገበን እዩ፣ ተሃሪምካ ገበን እዩ። ሎሚ መኪና ኣቃጺልካ ገበን እዩ፣ መኪናኻ ተተቓጺላ ገበን እዩ። ክትፈልጦ ዘለካ ኣብዚ ኤውሮጳ መጺኻ ንስኻ ስደተኛ ዕቑባ ኢኻ ሓቲትካ። ስደተኛ ኣይትመርጽ ኣይትምረጽ መስተማሰሊ ቆዛሚ ኢኻ። ኣበይ ከም ዘለኻ ዘይትፍለጥ ንስኻ ብጎማ ምንኻስ እንድሕር ትፍለጥ ኮንካ ጽባሕ ንግሆ ከይድ ዓድኻ እውን ኣላ። ጽባሕ ንግሆ ከይድ ዓድኻ እንታይ ድመስል ይሕዝካ? ኣብዛ ዓዲ ኣብ ወረቐት እያ ትጸሓፍ ከምዚኣ። ኣብዛ ወረቐት ተጻሒፍካስ ናብ መን ሃገር ኢኻ ትኸይድ? ናይ ግብረ ሽበራ እዩ፣ ናይ ድሮጋ እዩ፣ ናይ ከምዚ እዩ፣ ናይ ክሪሚናል እዩ ተባሂላ እንድሕር ተጻሒፋትካ ህይወትካ ሙሉእ ባላሾ። ስለዚ ኣብ ድኸትካ ሕቶ ስራሕ ረኸ የለን። ንምንታይ ህይወትካ ተባላሹ? ስለዚ እዚ ትገብርዎ ዘለኹም ቀደም ኣቦታትኩም ተቃወምቲ ኣይጸንሕኹምን፣ ናይ ኣቦታትኩም ስራሕ ክትደግሙ ግን ኣይግባኣኩም። ንምኽንያቱ ኣብ 21 ክፍለ ዘመን ቁሩብ ስኻትኩም ትሕሹ ካብ ኣቦታትኩም። ዋላ ጥይት ተኩሱ፣ ዋላ ኣገልግሎት እምበሩ፣ እቶም ንዓኹም ዝወደቡኹም፣ እቶም ንዓኹም ኣብዚ ደረጃ እዚ ደብጽሑኹም፣ በትርን ካራን ክትሕዙ ዝገበርኹም፣ ኣነ ንዕኦም እየ ዝቕየም፣ ንዕኦም ከኣ ነቅፍ። ዋላ ሕጂ ኣነ ደጋፊ እየ ኢሉ እንተተዛረበ፣ ኣበይ ነይርካ? ነዚ ኩሉ መንእሰይ ኣብ ጸላም ገዲፍካስ ከምዚ ናይ መራሕቲ ናይ ወያነ ጌርካ? ከምኡ ምኻድ ኣነ ኣይኣምነሉን እየ። ምምላሶም ኣይኮንኩን ዝጸልእ ዘለኹ ኣነ፣ ፈትዎም። ምምላሶም ፈትው። ናብዚ ክትእቱ ነዞም ቆልዑ እዚኦም ግን ንስኻ ብብልሕኻ ኣቲኻ፣ ብብልሕኻ ወጺኻ። ነቶም ብልሒ ዘይብሎም ግን ኣብ ታኼላ ገዲፍኩሞም ከይድኩም። ስለዚ ነቶም ቀዳሞት ዝነበርኩም መዕገርገርቲ፣ ነቶም ቀዳሞት ዝነበርኩም ወደብቲ፣ ኣነ ተሓተቲ ናይዞም መንእሰያት ንዓኹም እየ ድብለኩም። ብሓቂ እየ ድብለኩም ዘለኹ። ወላ ብሰማይ ይኹን ብምድርስ ንስኹም እዮም ትሕተቱ። የደንጉጹን እዮም እዞም ቆልዑ። ብጣዕሚ ኣነ ብዙሓት ኣለዉ ምሳይ ድውዕሉ። ትግራይ ትግርኛ ሕና ተጋሩ ኢና ብሉኻ። ኤርትራዊ መንነት ኮይ ዘለዎም። ከመይ ጌርካ ረዳእ እንተልካ የለን። ኣይፈልጥን የብለካ። ስለዚ ኣይፈልጥን እየ እንድሕር ዝብለካ ኮይኑስ ከመይ ጌርካ ኢኻ እሞ ደኣ እንድሕር ዘይፈልጥ ኮንካ ደኣ ትግራይ ትግርኝ ትብለን ዘላ? የለን። ትምህርቲ የለን። ሞያ የለን። ብዘይ ቀልዓለም እየ ዝብለኩም ዘለኹም። እዞም ምሳይ ደለዉ ስለ ዝፈልጥ እየ ኣነ፣ ምሳይ ደለዉ መንእሰያት ስለ ዝረክብ እየ ነዚ ዝብለኩም ዘለኹ። ስለዚ ምናልባት ኩሉ ግዜ ክነቕልበሉ ዘለና እቶም መንእሰያት ካብዚ ሕጂ እውን ተምሃሩ። እቶም ገበን ዘይብልኩም ድሕሪ ሕጂ ገበን ኣይትእተዉ። ናብራኹም ኣመዓራርዩ ብዘይ ቀልዓለም። ኤርትራዊ እንተኾንካ ናብራኻ ኣመዓራሪ። ዋላ ትግራዋይ እንተኾንካ ናብራኻ ኣመዓራሪ። ትግራዋይ እቶም መራሕትኻ ኣጀለምኻ ኣብ ዓድዋ ተጠኒሶም፣ ኣብ ዓድማ ተወሊዶም፣ ንህዝቢ ዓድዋ ሃኒጾም፣ ንህዝቢ ዓድዋ ዕዳ ልቓሕ ሂቦም፣ ንሳቶም ንተንቤኖም ኣብኣ ተሪፎም፣ እቶም ዝተረፉ ካብ ኣሜሪካ መጺኦም። ስለዚ ዋላ እቲ ትግራዋይ ከማን ነታ ድኻ ኣዴኻ ንዓኣ እለያ፣ ኣብዚ ደንጎላ ሒዝካ ንሻዕብያ ኣይትስዕሮን ኢኻ። ንህዝቢ ኤርትራ ክስዕር ዝኽእል መን ምዃኑ ህዝቢ ኤርትራ ስለ ዘይትፈልጥዎ ጥራሕ፣ ብዘይ ቀልዓለም እየ ዝብለኩም ዘለኹ። ንህዝቢ ኤርትራ ንስኹም ኣይኮንኩም ትፈርሕዎ፣ ንስኹም ኣይኮንኩም ትስዕርዎ። እዛ ዓለም ደላቶ ንህዝቢ ኤርትራ ፈርሖ። ሓያል መሪሕነት ስለ ዘለና ጥራሕ ግን ኣይኮነን። ሓያል ጽኑዕ ህዝቢ እውን ኣለና። ኣብ ዕላሙ ነካስ ነቓጽ እዩ። ነቓጽ እዩ፣ ሲክሚክ ዝበሃል የለን። ነቲ ዕላማ ናቱ ግን ንጹር እዩ። ንምዕባለ፣ ንህንጸት፣ ንትምህርቲ፣ ንሓድነት፣ ንልእላውነት እዩ ዋጋ ዝኸፍል እምበር፣ ንጸርፍን ቆየቋን ግን ኣብ ጽርግያ ኣይትረኽቦን ኢኻ ኤርትራዊ። ናይ ብሓቂ ሕሩይ ኤርትራዊ ተኾይኑ ኣይትረኽቦን ኢኻን። ነዚ ክስዕር እየ ኢልካ ድሕር ትሓስብ ኮንካ፣ ዋላ ብፋይናንስ ደረጃ ኣይትስዕሮን ኢኻን። ወርቃዊ ግዜኡ ብስራሕ እዩ ድሕልፎ። ወርቃዊ ግዜኡ ብትምህርቲ እዩ ድሕልፎ። ወርቃዊ ግዜኡ ኣብ ሞያ እዩ ድሕልፎ። ንስኻ ንምንታይ ኢኻ? ዋላ ኣብቲ ቤት ጽሕፈት ተረኺብካ እኮ እንካ ስልጣን ተዝብሉኻስ እንታይ ኣለካ ሞያ? ሞያ ናይ ትምህርቲ የለ፣ ሞያ ናይ ካልእ ዝበሃል ነገር። እቶም ሓደ ክልተ ብድሕሬኹም ኣጆኹም ዝብሉ ሻንጣኦም ጥራሕ እዮም ዝመልኡ እምበር ንዓኹም ኣይንታይኩምን እዮም እሞ ኣብዚ ጥንቃቐ ሓተኩም። ለብሙ ኸኣ፣ ልቢ እንተገበርኩም ንዓኹም እንተ ተመለስኩም ከኣ ንዓኹም እምበር ነዚ ካልእ ሕብረተሰብ ክንስዕሮ ኢና፣ ክንሕይል ኢና ኢልኩም ግን ተስፋ ኣይትግበሩ። መጀመርታ ንምንታይ እዩ እዚ ኩሉ ዕንደራ ንዝብል ሕቶ ግን፣ ንምንታይ እዩ ነዚ ኩሉ ዕንደራ ሕጂ? ሕጂ ኩሉ ግዜ እዚ ኩሉ ዕንደራ እንታይ እዩ ይመስለኩም? ገንዘብ እዩ። ኣብዚ ዕንደራ እዚ ከምዚ ኣብ ማስ ሜድያ ትሽቅጥዎ ሓደ ሓደ ኣክቲቪስት ዘለኹም፣ ኣብ ማስ ሜድያ ትሽቅጥዎ ኣክቲቪስት ናይ ዩቱበር ዘለኹም፣ ከምኡ እዩ እዚ ኸኣ እዚ ዕንደራ እዚ። ዕንደራ እንተ ጌርካ ገንዘብ ትኽፈል ኢኻ። መን እዮም ዝኽፈሉ? እቶም ብድሕሪት ዘለዉ ዕንደራ ጸዓዱ ይኽፈሉ፣ ይኸፍሉ። እቶም ኣፍሪቃውያን ይኸፍሉ፣ ይኽፈሉ። እዚኦም ዕንደራ እዚ ሕጂ ኣታዊ ገንዘብ ንምርካብ እዩ። እንታይ ይበሃል ኣብዚ ኣብ ዓድና? ወርክሾፕ ይበሃል። ሓደ ናይ ሚኒስትሪ ትምህርቲ ካብ ዞባ ደቡብ፣ ዞባ ጋሽ ባርካ እንድሕር ነይሩ ኣበል ኣለዎ። ኣበሉ ተኸፊሉ ካብቲ ወርሓዊ ደሞዝ ንላዕሊ ሒዙ ኸይዱ። እዚኦም ከ ኩሎም ሰብ ኣበል እዮም። እዞም ዕንደራ ነዚ ዕንደራ እዚ ዝኸፍቱ ዘለዉ፣ ነዚ ዕንደራ እዚ ናብዚ ደረጃ እዚ ዘምፁ ዘለዉ ኩሎም እንታይ እዮም? ኣበል ስለ ዘለዎም እዮም ነዚ ዕንደራ እዚ ከናኽስዎ ለይትን ቀትርን እምበር ፈስቲቫል ትርጉሙ ዘይፈልጥ ኤርትራዊ የብልናን። ኤርትራ ኣብዚ ኣይኮነትን ደላ። ተኻሪና ግን ነቲ መሬት ኤርትራዊ ክንገብሮ ሰለስተ መዓልቲ ኣርባዕተ መዓልቲ ግን ብገንዘብና ጫሕ ጨርባሕ ኣቢልና ግን ክንድቅሶ ክንነብሮ ክንዘናጋዓሉ ግን መሰል ኣለና። መሬት ድሌትካ ስለ ትገብሮ ዘይኮነስ ካብቲ ዋና መሬት ተደሊኻ ትሓርሶ ተደሊኻ ዳስ ትተኽለሉ ስለ ዝኾነ ብገንዘብካ እዩ ግን ንጽድቂ ዝበሃል የለን ኣብ ኤውሮጳ። ስለዚ እስኻትኩም እዚ ኩሉ ዕንደራ ዝኽፈት ዘሎ ንምንታይ እዩ? ነዚ ፈስቲቫል፣ ፈስቲቫል ማለት ናይ ሃገር ኣይኮነ፣ ካብዚ ገንዘብ ተዋፂኡ ነዚ ሃገር እዚ ዝጠቅም ገለመለ ሃገር ከምኡ ይኮነት። እንታ ትፈልጥዋ ሃገር ንስኹም ብደጊኣ ጥራሕ ኢኹም ትፈልጥዋ። ስጋዕ ኣፍንጭኡ ዝመልአ መንግስቲ ኣለና። ክጀሃር ኢለ ክምካሕ ኢለ ግን ኣይኮንኩን። ካብዚ ናይ ቆልዓ ሰበይቲ ገንዘብ ወዲ ገንዘብ ዝጽበ መንግስቲ የብልናን። ስለዚ ንስኻትኩም ዝኹሉ ዕንደራ ትገብርዎ ዘለኹም ፈስቲቫል ማለት ትርጉሙ ቅድም ፍለጥዎ። ዋላ ክገልጸልኩም ተደሊኹም ከኣ ሓደ ክልተ ኣርእስቲ ክህበኩም ኣብነት ማለት እዩ። ፈስቲቫል ማለት እቶም ኣብዚ ዘለና ማሕበረኩም ኤርትራውያን ደቅና ደቂ ደቅና ሒዝና ንላለየሉ፣ ንዘናግዓሉ፣ ዓመታዊ ጭንቀትናን ሽግርናን ነርውየሉ፣ ብቋንቋና ንዛረበሉ፣ ብባህልና ከኣ ነብዕለሉ እዩ። ካልእ ትርጉም የብሉን። ኣብኡ ተኻይዱ ቢዝነስ ኣይ ቢዝነስ፣ እዚ ካልእ ሕቶ እዩ። እቲ ዝጥቀመሉ ሰብ ክጥቀመሉ ክእል እዩ። እቲ ኣብ መንግስቲ ኤርትራ ካብኡ ተጻዒንዎ ከይድ ኣሎ ዝብል ግን፣ እዚ ኣብ ኣእምሮኻ እንድሕር ተእቱ ኣለኻ መንእሰይ ኣይትጋገ። ስለዚ ንፈስቲቫል ክትቃወም ኣይግብኣካን እዩ። እንታይ ደኣ እንተኽኢልካስ ከይድካ ተዘናጋዕ ኤርትራዊ ተኾንካ። ዋላ ተቃዋሚ ኹን። ተዘናጋዕ፣ ናይ ምዝንጋዕ። መእተዊ ክፈል ተኢሎምኻ ክፈል፣ ከፊልካ እቶ። ከፊልካ ኸኣ ተደሊኻ ተዘናጋዕ፣ ተደሊኻ ኸኣ ኣብቲ እንዳ ባር ናትካ ትሕሽካ ናትካ ግበር። እዚ ግን ነታ እስኻ ትቃለሰላ ደሊኻ ደላ ብእምኒ እንድሕር ትሃርሞ ኾንካ፣ ነታ እስኻ ሰበይትኻ ትምነያ ኤርትራዊት እንድሕር ብእምኒ ትፈግኣ ኾንካስ፣ ካብ ሕብረተሰብ ተነጺልካ ትነብር ኣለኻ። ኤርትራዊ እየ ድብል ዘለኹ፣ ነቶም መጋበርያ ኢድ ለባማት ትኾኑ እየ ድብል ዘለኹ እምበር፣ ነቶም ጠቕላላ ድየለኹም የለኹምን። ንስኻትኩም እውን ናብራኹም እንተገበርኩም ሕሸኩም እምበር፣ እዞም ዓዲ እዛ መዓኮርኩም ክንድዚኣ ትገፍሕ ገብሩ እዮም ብዕዳ። ነዚ ዘይፈልጥ ኤርትራዊ ተቃዋሚ የለን ኣብ ዘለኹ ዓዲ ኣነ። ስለዚ እዚ እየ ክብለኩም ዝደሊ። እዚ ዕንደራ እዚ ኸኣ መሃያ ንኽኽፈሉ ዝገብርዎ ዕንደራ እምበር፣ ነቲ ኣብኡ ዘሎ ህዝቢ ስዒሮም ንመንግስቲ ኤርትራ ኣብ ተንቤን ዘይሰዓርዎስ ኣብ ዲያስፖራ መጺኦም ክስዕርዎ፣ እዚ ሕልሚ ደርሆ እዩ፣ ወይ ከዓ ሕልሚ ትግራዋይ ማለት እዩ። ካልእ መምጺኻ እንታይ እዩ ነይሩ? ዕላማኻ ኸ ትፈልጦ ዶ? መምጺኻ ነፍሲ ወከፍ ኣብዚ ዘለኹም፣ ዋላ እቶም ዓበይቲ፣ ዋላ እቶም ንኣሽቱ፣ ዋላ እቶም ቀደም ትዕገርግሩ ዝነበርኩም፣ ዋላ እቶም ቀደም ዑዕ ትብሉ ዝነበርኩም፣ ኩላና ንፋለጥ ኢና። ክንጅምር ከለና፣ ገና ቆልዑ ከለና ማለት እዩ፣ ኣብዚ ማስ ሜድያ ንፋለጥ ስለ ዝኾንና፣ መምጺና እንታይ እዩ? ሓንቲ እያ መምጺትና። ማሕበራዊ ህይወትና ክንቅይር ደኣ እምበር፣ ንሕና ፖለቲካ ተማሂረ ካብ ኤርትራ መጺአ ዝብለኒ ሰብ ማይክ ክበኹል እየ። ኣነ ኣይተምሃርኩ፣ ንስኹም ኣይተምሃርኩም። ፖለቲካዊ ሳይንስ ተመረቐ ኣብዚ ሶሻል ሜድያ ይምህር ኣሎ። ሓደ ጋዜጠኛ ወይ ከዓ ሓደ ብቑዕ እንድሕር ዝብለኒ ፖለቲካ፣ ኣነ ማይክ ክበኩም ክእል እየ። የለን ግን። ምኽንያቱ ኣነ መሰታኹም እየ ኣብ ሶሻል ሜድያ። ኩላህና ስለ ንፋለጥ ኣብ ሶሻል ሜድያ ኣነ መሰታኹም እየ። ብሳይንስ ተመረቐ የብልና፣ ናይ ፖለቲካ ሰባት ከ ኣይኮንና። ንሕና ክንመጽእ ከለና፣ ገሌና እንዳተጸፋዕና መጺና፣ ገሌና ብኹርማጅ እንዳተቐጥቀጥና መጺና፣ ገሌና ሰበይትና እንዳሓደጉና እንዳበኸና መጺና። እዚ እቲ ሓቂ እዩ። እንታይ ንኽትገብር እዩ? ዕላማ ኣለኒ። እንታይ እቲ ዕላማኻ? ናብራኻ፣ ማሕበራዊ ህይወትካ ምቕያር እዩ። ስለዚ እዚ እንድሕር ኮይኑስ ናይ ብዛዕባ ፖለቲካ እንታይ ዘዛርብ ኣለካ? ንምንታይ ደኣ ንስኻ ብዛዕባ ፖለቲካ ትዛረብ ክትብሉ ትኽእሉ። ኣነ ዝጠፍእ ሰብ ሪኤ ካብቲ ዕላማይ ነቕ ስለ ዘይበልኩ እየ እምበር፣ ከማኹም ከዲዐ፣ ከማኹም ሃዲመ ድመጻኹ ሰብ እየ። ኣብ ዕላማይ ግን ነቓጽ እየ። ንምንታይ? ኣነ መምፅኤ ፖለቲካ ስለ ዘይኮነ ነቲ ምእንቲ ፖለቲካ ፅርግያ ፅርግያ ዝኸይድ ዘሎ ሰብ ዓቕመይ ከበርክተሉ ኣለኒ፣ ዓቕመይ ከዓ ክገልፀሉ ኣለኒ። ስለዚ ካብ ንቡሩ ክምለስ ሎሚ ዘርኦ ፅባሕ ንግሆ ማይ ምስ በቆለ ግን ክርድኦ እዩ፣ ክበቁልካ እዩ። እዚ ናተይ ዕላማ እዩ። በቲ ዕላማ ናተይ ከዓ ኣብቲ ዝነበረ ግዜ ዓየሉ ተዓዊተሉ ኸ። ስለዚ ዕላማኹም ፍለጡ። ማሕበራዊ ህይወትና ክንዕሪ ደኣ መፂና እምበር ደንጎላ ክንዛረብ ብዛዕባ ህግደፍ ከምዚ ነይሩ ከምዚ ሓሶት። ታንከኛ ዝነበረ ብዛዕባ ፖለቲካ ኣይወፀ፣ መድፍዓ ጅብር ዝነበረ ብዛዕባ ፖለቲካ ኣይመፀ፣ መምህር ዓላሚ ዝነበረ ብዛዕባ ፖለቲካ ፈሊጡ ዝመፀ ሰብ የብልና። ሓሶት እዩ። ናብራና ክንቀይር መፂና፣ ናብራና ንቀይር ኣቱም ሰባት። ናብራና ነመሓይሽ፣ ካልእ ኩሉ ግደፍዎ፣ እዚ ቆይቁ ዝግደፍዎ። ስለዚ ኣብዚ ዕላማኻ ምፍላጥ ንፁር እዩ እሞ ዕላማኹም ፍለጡ ከዓ ክብለኩም ደሊ። እቲ ብዘይተምሃሩ ውልቀ ሰባት ትምርሑ፣ ብዘይተምሃሩ ድምራሕ እንታይ እዩ ሰብ? ሰነፍ ሰብ እዩ። ዘይተምሃረ ሰብ እንታይ ይብለካ? ሓዊ ቃፅል እዩ ድብለካ፣ ነዲኻ ህረም ይብለካ፣ በሎ እቶ ይብለካ። እሱ ዘይተምሃረ ሰብ እዩ። ብድሕሪኡ ዝመፅእ ኸ ድብል ሰብ ግን ሓደ ኣዛዚ ወታደር እንድሕር ሪኢኹሞ ኮንኩም ናይ ጎረቤትና ሓደ ኣዛዚ ወታደር ሰራዊቱ ከም ቅርኒብ ዓይኒ ይከላኸለሎም። ከምዚኣ ሪኢኹሞም እዞም ናትና ሓደ ከይስውኦ ክጥንቀቐሎም ኣለዎ። ብዘይ መስዋእቲ ሓንቲ ቦታ ክሕዝ ደሊ፣ ቂዕ ከይበለት ደም ወይ ዕላምኡ ክሃርም ደሊ። እቶ እንዳበለ ኣይኮነን ዝእትዎም ብጥይት። መስዋእቲ ከም ዘሎ ፈሊጡ ግን ከይስውእዎ ግን ይጥንቀቕ እዩ። በየናይ ስልቲ ድወሓደ ከፊለ ይሕዛ እዩ ድብል ንሓንቲ ዕላማ ናቱ። እዚኦም ናትኩም ግን እንታይ እዮም ዝገብሩ? እቶ ናበይ? ናብዚ መካይን ኣናኽስ ቆልዓ ሰበይቲ ረም። ብድሕሪኡ ኸ እዚ ዓሻ መራሓይ፣ ዘይተምሃረ መራሓይ ከምኡ ዝገብር። ብድሕሪኡ ኸ እሱ ዘይተምሃረ፣ እስኻ ኸ ኣይተምሃርካን። ኣናኽስ ኢልካ ተናኽስ፣ ባዕልኻ ኢኻ ትኸፍላ። ኢድካ ዓሸራ ኣሎ፣ ኣብኣ ክትረኽባ ኢኻ ኩላ። ዓሸራኻ ኣሎ፣ ህይወትካ ኩሉ ክበላሾ እዩ። ስለዚ እቶም ዘይተምሃሩ ዝምህሩ ከም ዘለዉ ግን ንነብሶም ግን ይኾኑ ኣለዉ። ገንዘብ ካልሚኖ ረኽቡ ኣለዉ። ምኽንያቱ እንተ ጭፍላቕ ታኒካ ድዩ እንተ ገለ ድዩ ብትግርኛ ተዛሪብኩም ስቕ ኢልኩም ትኸዱ፣ እቶ ኢልኩም ትኣትዉ። ስለዚ ኣብ ዓድዋ ዘይተረኸበ ዓወት ኣብ ሽወደን፣ ኣብ ፈረንሳ፣ ኣብ ጀርመን ክርከብ ኢልካ ትሓስብ እንተለኻ ዓሻ ጥራይ ኢኻ። ግዜኻ ግን ወርቃዊ ግዜኹም ኣይተጥፍኡ። ተኾነ ነንሕድሕድና ተፋቐሩ ኤርትራውያን እንተኾንኩም። ካብኡ ሓለፈ ተረፈኻ ንህይወትካ ምራሕ። ስለዚ እቶም ዘይተምሃሩ ሰባት ንዓኹም ኣብዚ መጋበርያ ዝገብርኹም ዘለዉ ካብኦም ንላዕሊ ግን ንስኹም ትደንቆርኩም። እሶም ስ ንነብሶም ከማን ፈሊጦም። ብድሕሪኡ ዝመፅእ ኣየገድሶም ንሳቶም። እተን መሃያ ረኺቦም ኣለዉ፣ ከይዶም ኣለዉ። ስለዚ ካብኦም ተኣሰረ፣ ካብኦም ገለመለ ተኣሲረ ብለካ ኣብ ገዛ ተዓፅዩ ሕስብ ኣቢሉ። ሓሶት እዩ። ዕላማ ከ ኣለዎም። እቶም ደውፅኦም ፖሊስ ከዓ ምስኦም ርክብ ስለ ዘለዎም ንዖም ኣውፅኦም ቀልጢፎም። ኣሲርና ይብሉኻ ሒዞም ኸዱ፣ ድሓር ግን ፍንዎ። እዚ ዕላማ እዩ፣ ምኽንያቱ ኢድ ስለ ዘለዎም እቶም ናቶም ሎፕስ፣ ናቶም ዕሱባት ማለት እዩ። ስለዚ ኣብዚ ከዓ ኩሉ ግዜ በቶም ዘይተምሃሩ ደናቁር ንስኻትኩም ካብኦም ዝኸፍኣኹም ከዓ ኣብ ዕንወት ህይወትኩም፣ ኣብ ዕንወት ስድራ ቤትኩም፣ ኣብ ዕንወት ናትኩም መጻኢ ህይወትኩም ዘይተሓስቡ ናይ ብሓቂ ትሕዝኑኒ ኢኹም እሞ ብዘይተምሃሩ ሰባት ሲ ገና ንስኻትኩም ከዓ ደንቆሮ ኣብ 21 ክፍለ ዘመን እሞ ዘይተምሃርና ትብሉ፣ ኣብዚ ተምሃሩ ኢልኩም ዘይተምሃርኩም ቋንቋ ናይቲ ትነብሩሉ ዓዲ ዘይትመልኩ ናይ ብሓቂ ትሕዝኑኒ ኢኹም እሞ እዚ ከዓ ኩሉ ግዜ ክትምሃሩሉ ብድሕሪ ሕጂ ኣብኡ ዘይተሳተፍኩም ከዓ ተምሃሩ። ኣብ ገዛኻ ኮንካ ተቃዋሚ ደግፍ፣ ኣብ ስራሕኻ ኮንካ ተቃዋሚ ደግፍ፣ ኩሉ ናብራኻ ገዲፍካ ትኸይድ ግን ናብራኻ ህይወትካ ክበላሸ ወይ ተሓኒቅካ ክትመውት ኢኻ ወይ ከዓ ባቡር ተፀቒጥካ ክትመውት ኢኻ። ምኽንያቱ ጭንቀት ምስ መፀ እዚ ካብዚ ዘለኹዎ ዓዲ ክንቃለስ ኢና ኢሎም ንመቐለ ድኸዱ ኣለዉ፣ ኣብኡ ድሞቱ ኣለዉ። ኣርብዓን ገለን ሽሕ ዕዳ መፂኦም ካብዚኣ ጥቕልል ኣቢሎም ትግራይ ከይዶም ንቃለስ ኢና ኢሎም ኣብኣ ተሰዊኦም። እዚ ድዩ ሕጂ ሞት ትምህርቲ እዚ ድዩ? ክትመፅእ ከለኻ ኸ ሰበይትኻ እንዳሕደጉኻ ዕላማ ኣለኒ ኢልካ ኢኻ ካብዚ ዓዲ መፂኻ። ዕላማኻ ረሲዕኻ ኣብ ደይከውን ህይወትካ ተባላሹ። ስለዚ እቶም ዘይተምሃሩ ዝምህሩኹም ንስኻትኩም ከ ካብኦም ትገድሞ ኩሉ ግዜ እምኒ ንእምኒ ይመርሖ እዩ እሞ ጥንቅቕ በሉ ብዝኻ። እቲ ኣብ ዓድዋ ተጠኒሱ ኣብ ዓድዋ ዝተወልደ ኣብ መወዳእታ ከም ትክን ሓርጭን ከዓ ኣብ ተንቤን ዝበነነ ወይ ከዓ ብግንባሩ ንዘለኣለም ነዛ ዓለም ዝተፋነወን ኣብ ኣሜሪካ ከዓ ናይ ጡረታ ክበልዕ ገንዘቡ ቀሚጡ ድኸደ ናይ ዓድዋ እዩ። ስለዚ እዚኦም ምናልባት ሕጂ ኣነ ንትግራዋይ ፍተዎ ኣይትፍተዎ ኣይኮነን ሕቶይ። ንትግራዋይ ግን ንስኻ ቅድም ፍለጦ፣ ኤርትራዊ እንተኾንካ እየ ዝዛረብ ዘለኹ ሕጂ። ተጋሩ ኣሕዋትና እዮም፣ ንዓኻ ኣሕዋትካ ድዮም? ወ ኣፍቅሮም። ንነብስኻ ቅድም ግን ኣፍቅራ። ንነብስኻ እሞ ኣፍቅራ። ብኸመይ ከም ዝመጻኻ እንተዝፈልጥ ነርካ ኣይመፍቀርካዮምን። መን የውፂካ፣ እንታይ የውፂካ፣ መምፂኻ ዕላማ እንታይ እዩ፣ እንታይ ስለ ዘጋጠመካ ወፂኻ እንተትፈልጥ ነርካ ንዖም ኣይመፍቀርካዮምን። ምኽንያቱ እሶም ካብ 98 ብኻሌታኻ ሓኒቖም ካብ ትግራይ፣ ካብ ኢትዮጵያ፣ ካብ ኩሉ መሊኦም ገንዘብካ፣ ንብረትካ፣ ጥሪትካ ዘሚቶም ቫይቪያ ኢሎም ንባሕሪ ዝሰጎጉኻ እዮም። ንዖም ኣይመፍቀርካን። ክተፍቅሮም እንድሕር ደሊኻ ከ ኣፍቅሮም። ግን ትግራዋይ ንነብሱ ይፍቀረ ንስኻ ክተፍቅሮ? ንነብሱ ይፍቅርኒ ትግራዋይ። ኣነ ንነብሰይ ደፍቅረ እየ ድብለን ትግራዋይ ኣምፁለይ። ምክንያቱ ነብሱ ድፈልጥ ሰብ እዩ ነብሱ ደፈትዋ። ነብሱ ድፈልጥ ትግራዋይ ግን ኣሎ ኢልኩም ትሓስቡ? ዋላ ኣብ ሶሻል ሚድያ ዋላ ኣብ ትግራይ ድሉ ድዛረቡ ሓሶት እዩ። ኣጋጢምኒ ይፈልጥን እዩ። ኣነ ምናልባት ብዙሕ ድከታተል ኣይኮንኩን። ካብቲ ድከታተሎ ግን ብደቂቕ እየ ድከታተል። ንነብሱ ድፈልጥ ትግራዋይ፣ ንነብሱ ደፍቅር ሰብ ትግራዋይ ሪአ ይፈልጥን እየ። ኣብ 27 ዓመት ዝወለደኦም ኣዴታት ኩቦ እንዳሸጣ ደዕበዮም ኣብ 2 ወርሒ ጥራይ ኢዶም ተመሊሶም። ምስሎም እዚ ሕጂ ህዝቢ ትግራይ ኣፍቅር እዮም ትብሉ እዚኦም? ጀኖሳይድ ተፈጺምልና ብሎ። መን እዩ ጀኖሳይድ ፈጺምሎ? ኢትዮጵያውያን ክንሶም ኢትዮጵያውያን ዝኸሓዱ፣ ንኢትዮጵያውያን ወታደራት ኣብ መደቀሲኦም ከለዎም ብረሽራሽ ዝቐተሉ፣ ብታንክታት ረጊጾም ሓዊ ደቃጸሉ እኮ እዮም። እዚኦም እኮ እዮም። እዚ ኣምሓሩ በዲሎምና፣ ኦሮሞ በዲሎምና፣ ኤርትራውያን በዲሎምና ኣይኮነን። ትግራዋይ ንነብሱ ባዕሉ እዩ ቀቲሉ። ትግራዋይ ንነብሱ ስለ ዘይፈትዋ፣ ንነብሱ ስለ ዘየፍቅራ፣ ነቲ 25 ዓመት ዝሓለዎ ወታደር ንዑ ቀቲልዎ። ነቲ ንዑ ድሕልዎ፣ ግራቱ ዝዓጽደሉ፣ ሰበይቱ ደኣልየሉ ንዑ ቀቲልዎ። ስለዚ ትግራዋይ ነብሱ ይፈልጥን እዩ። ትግራዋይ ድዛረቦ ጥራሕ እዩ ዝፈልጥ እምበር እንታይ ከም ዝገብር ዘሎ ኣይፈልጥን እዩ። ጥራይ ስቕ ኢሉ እዩ ዝዛረብ። ዘረባ ክዛረብ ስቕ ኢሉ። እንታይ ይዛረብ ኣሎ ግን ፍረ ናቱ ግን ኣይፈልጦን እዩ። ኣነ ንዕቐዮም ጸሊአዮም ኣይኮንኩን። ኣነ ሰብ እየ ፍጡር ከምኦም። ከም ናተይ ትዕዝብቲ ክሪኦ ከለኹ ግን ነዚ ኩሉ እዚ ካብ መበገሲ፣ ካብዛ ቅድሚ 2 ዓመት ዝነበረት መበገሲ፣ 3 ዓመት ዝነበረት እንታይ እያ ኢልካያ ትግራዋይ ኣይፈልጥን እዩ። ኣምሓሩ መጺኦምና በል። ኣበይ መጺኦምኻ? ኣምሓራይ እንዲኻ ነርካ እስኻ። ኦሮሞ መጺኦምና። ኦሮሞ እንዲኻ ነርካ እስኻ። ኣብ ዓዲ ኦሮሞ፣ ጸባ እንዳሓለብካ ንኢትዮጵያ ዝሒቕኳ፣ ዝሒቕኳ ንትግራይ ኣስፊርካያ ሲ ኦሮሞ ይነበርኩን ትብለኒ? እንታይ ክትገብር ዳ ንኦሮሞ ከይድካ? ክሰርቕ? እንታይ ዳ ክትገብር ንዓዲ ኣምሓራ ከይድካ? ክሰርቕ? ኣይኮነን እኮ። ንስኻ ኢትዮጵያዊ ስለ ዝነበርካ ኢትዮጵያዊ ክትነብር መሰል ኣለካ፣ ትነብር ነርካ። ምስኦም ተሳኒኻ ዲኻ ኣይተሳነኻ ንስኻ ዝዘራእኻያ ኢኻ ትዓጽድ። ስለዚ ኢትዮጵያዊ ስለ ዝነበርካ ኢትዮጵያዊ ግን ንስኻ ንኢትዮጵያዊ ሓውኻ ክትቀትል ሕፍር ኣይበልካን። እዚ እቲ መሪሕነት ናይ ትግራይ ዝበሃል። ኣብ መደቀሲኦም ከለዉ 25 ዓመት ዝሓለውካ ጠቅ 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 ኣቢልካዮም። ተልእኾ ምዕራባውያን ሽዑ ኸ ናብ ኤርትራ ንሰጉም እዩ። ሕራይ ቀቲልካዮም ንዓምሳ ኣምሓራ ኣሎ በሎ፣ ጎጃም ኣሎ በሎ፣ ተንቤን ኣሎ በሎ ኢልካዮ። ኣይክሰዓርካዮን ንሻዕብያ። ኣይተምሃርካን ዲኻ ካብ ኣቦኻ፣ መንግስቱ ሃይለማርያም? ኣይተምሃርካን ዲኻ ካብ ኣቦሓጎኻ ሃይለ ስላሴ? ካብዚኦም እንተትምሃሩ ነይሮም ኣቦታትኩም፣ ምናልባት እዚ ሕጂ፣ ናይ ደደቢት ንብሎ ከም ውድብ ጌርኩም ንስኻትኩም ትሓስብዎ ውድብ ግን ኣይነበረን እኮ። ምስኪን ህዝቢ ኢትዮጵያ ሓንቲ ዘይፈልጥ ረኺቦም እዮም። 27 ዓመት ብምዕራባውያን ተመዊሉ ዝምራሕ ነይሩ እምበር፣ ኣነ እዚ መራሒ ክዛረቦ እንተተሰምዕ፣ ኣነ ጓሳ ናይ ኣቦይ ናይ ኣጣል ናይ ኣቦይ ናይ ሓ በዓል ጻዕዳ ኣድግና ድሕልዎ ከማን ኣነ መራሒ ኣይረኸብኩን ኣብ ትግራይ። ኣነ ጃር ኢለ ክምካሕ ኢለ ኣይኮንኩን ካብቲ ትዛረብዎ እየ ድብለኩም ዘለኹ። ኣነ ብድዐ ክዛረብ ኣይደልን እየ። ሶ፣ ስለዚ እዚኦም እዮም እቶም ናትኩም ዝፈትውዎም እንተዝኾኑስ፣ ትግራዋይ ንትግራዋይ ቀቲሉ፣ ኢትዮጵያዊ ንኢትዮጵያዊ ቀቲሉስ፣ ካልእ ትግራይ ትበሃል ሃገር ክመስርት እየ። እዚ ናይ ምሁራት ሰባት ኢልኩም ትሓስቦ? ናይ ልቢ ዘለዎም ኢልኩም ትሓስቦ? እሞ ኸዓ መምሃራን ናይ ዩኒቨርሲቲ ብሉኻ። በዓል ሙሉእ ጨርቂ እዮም ዝበሃሉ፣ በዓል ገብረ ጨርቂ ዝበሃሉ ሰብኣይ ነይሮም። እዚኦም እዮም እቶም ሕጂ ናይ ትግራይ ምሁራት ተባሂልኩም፣ ነዚኦም ከዓ ምስኦም ትስለፍሎም ኣለኹም። እሶም ንነብሶም ኣይፈልጥዋ፣ ንነብሶም ኣየፍቅርዋ። ኣብዚ ዓለም ንሕና ንነብረሉ ዘለና ክፍለ ዘመን ካ የለን ትግራዋይ። ቢሊቭ ሚ ድብለኩም ዘለኹ፣ ማይ ክበካ ክእል ነብሲ ወከፍ ትግራዋይ ኣነ። ዛረብ ጸሊአዮ፣ እንታይ ገደሰኒ ገለ መለ ኢለ ተዘይኮይነ፣ ነብሲ ወከፍ ትግራዋይ ማይ ክበካ በድራጋኻ ክምልሰልካ ክእል እያ። ኣነ ፈልጣ እያ ንነብሰይ ትብለን ትግራዋይ ማይ ክቦ ክእል እያ። ንነብሰይ የፍቅራ እያ ትብለኒ ሓሶት። ንስኻ መን ምዃንካ ዘይትፈልጥ ነብስኻ ኣይተፍቅራን ኢኻ። ምስ መን ከም ትበኣስ ዘይትፈልጥ ነብስኻ ኣይተፍቅራን ኢኻ። ነብስኻ እውን ኣይትፈልጣን ኢኻ። ስለዚ ተጋሩ ምስ መን ይበኣሱ እንድሕልካ ምስ ነብሶም እዮም ዝበኣሱ። በርከ ነብሶም ኣይፈልጥዋን እዮም። ስለዚ ንስኻ ኸዓ ሕጂ ሲ ነዚኦም ክድግፎም እየ ኢልካ ምስኦም ተሓዊስካ ቴንዳ እንዳማትካ ተንድድ ተለኻ ኣኺልካ ነዲድካ። ኣሕዋቶም ኣየፍቀሩን ንስኻ ተፍቅሮም ሓሶት እዩ። ኣይትጋገ፣ ሕጂ እውን መኻይድኻ ፍለጥ፣ ኣብ መሳርዕኻ ኸዓ ተመለስ። ኣነ ደጋፊ ኾንካ ኣይኮንኩን ትብለካ። መስርዕኻ ማለት እንታይ እዩ? ኣቦኻን ኣዴኻን እለ። ሓዳርካ ግበር፣ ናብራኻ ግበር፣ መዓት ዝጽበየካ ነገር ኣሎ። ኣብ ኤውሮጳ ቀሊል ኣይኮነን ናብራ። ገዲፈናና፣ ተሓኒቐን፣ ጠሊመናና ትብሉ። ኣብዚ እንዳወዓልኩም ደኣ እንታይ ክገብራኹም እሞ? ተሓጽየ ነይረ ኣብ ኢትዮጵያ ክንድዚ ዓመት ጠሊማትኒ። እዋ ኣብ ጽርግያ ትውዕል ኣለኻ፣ ገንዘብ እንድሕር ዘይመወልካያ ትኸይድ ናብ ድምውሉ፣ እንታይ ደኣ ክትገብረካ ደለኻ? ጥሜት መይታ፣ ከይትሰርሕ ኣይትሰርሕን ኢኻ። እንዳ ትምባኾን ሺሻን ትውዕል ኣለኻ። ኣብ ጽርግያ ቦጋሚንዶ መካይን ናይ ዓዲ ሃገር ዕዳ ክትከፍል ትውዕል ኣለኻ። ስለዚ ኣብ ኢትዮጵያ ተመርዕያ፣ ኣብ ሱዳን ተመርዕያ፣ ሕጂ ካልእ ወሲድዋ፣ እወ፣ ምስ ጠመየት እያ ትገድፈካ። መን ወስዳ ኣሎ? እቲ 24 ሰዓት ኣብ ወርቃዊ ግዜ ዝጠቀመሉ መንጢልካ ኸይዱ። ስለዚ እዛ ዓለም ናይ ተመናጠል ዘመን ከም ዘለኻ ክትፈልጦ ኣለካ። 21 ክፍለ ዘመን ከምኡ እዩ። ሲክሚክ ድበሃል የለን ኣብዚ። ምእንቲ መጎጎ ትሕለፍ ኣንጭዋ ድበሃል ኣብ ገዳም ኣይኮናን ዘለና ኣብዚ። 21 ክፍለ ዘመን ካልእ እዩ። ኣብ ገዳም ደሎ ከማን ቅኑዕ ከይዲ ከይኒ ዝንሪኦ ዘለና ዘመን እዩ። ስለዚ ኣብዚ ጥንቃቐ ክሓተኩም እዩ። ንስኻትኩም ንተጋሩ ኣፍቂርኩሞም ተጋሩ ክትኮኑ ንሰብሶም ኣይፈልጥዋ፣ ንነብሶም ኣየፍቅርዋ። ኣነ ነብሲ ወከፍ ኣክቲቪስት ናይ ትግራይ ይርከበኒ፣ ኣነ በድራጋ ክምለሰሉ ክእል እየ። ማይ ክበካ ክእል እየ፣ ኣብዚ ናተይ ንትግራዋይ ጥራሕ። ሕጂ ንነብሰይ ፈትዋ እየ፣ ንነብሰይ ፈልጣ እየ፣ ኣነ ትግራዋይ እየ ኢልካ እንድሕር ንዓይ ትነግረኒ፣ ኣነ ክበካ ክእል እየ። ንነብስኻ ከም ዘይትፈልጥ፣ መን ምዃንካ ከም ዘይትፈልጥ፣ ናበይ ከም ትኸይድ ከም ዘይትፈልጥ፣ ሓውኻ ኣይትፈልጥ፣ ሓፍትኻ ኣይትፈልጥ፣ ኣዴኻ ኣይትፈልጥ፣ መሬትካ እውን ኣይትፈልጥን ኢኻ። ዜግነትካ እውን ኣይትፈልጥን ኢኻ። መንነትካ እውን ኣይትፈልጥን ኢኻ። ስለዚ ኣብ 21 ክፍለ ዘመን መንነት ትግራዋይ ድብል መንነት ክራይቴርያ ኣለዎ። ባንዴራ ኣለኒ። ኖ፣ ባንዴራ ፍልስጤም ኣሎ። ሕጋዊ ዘይኮነ ባንዴራ ግን ቆምሽቲ እዩ ዝበሃል። እዚ ቆምሽቲ ናይ ቻይና ሒዝኩም ንመንእሰያትኩም ድህለቅኩም 1 ሚልዮን ንስኻትኩም እንዲኹም ዳ ምሁራት ናይ ትግራይ። በዓል ኣበይ ኣለዉ? ጠፊኦም እንዲዮም እዞም ኩሎም ዝፍክሩ ነበሩ። በዓል ምሉእ ጨርቂ እኮ ኣለኹም ኮፍ ኢሎም። በዓል ደብረፅዮን ከለዉ ደቆም ግን ኩሎም ደገ እዮም ዘለዉ። በዓል ፃድቃን እዮም ኣለዉ ኩሎም ኣሜሪካ ከይዶም። እዚኦም እዮም ሕጂ ንትግራይ ንፈልጥ ኢና እሞ ተጋሩ ምሁራት ኣለዉ ናዮኻ ናይና ብለዉ። ነብሱ ዘይፈልጥ ሰብ እዮም። ብሉፃን ሕሩያት ክቦ ሸይጠን ደዕበዮም ኣዴታት ኣጥፊኦም ሲ ኣብዚ ብጣቕዒ ተቐበልዎም። እዚኦም ሰብ ኢልኩም ትሓስብዎም? እዚኦም ህዝቢ እዮም ኢልኩም ትሓስብዎም? ናይ ህዝቢ ኸማን ኣእምሮ ዝበሃል የብሎም። ብደንበር ሓትዎም፣ ናይ 1 ሚልዮን ደም ሓትዎም ንመራሕቲ ትግራይ። እዚኦም ግን ኣጣቂዖም ይቕበሎም ዓይነት እዮም። እቶም ኣብ ዓድዋ ተጠንሱን ተወልዱ እንተዘይኮይኖም ካልእ ፊኒቶ የለን ኣብዚ። ስለዚ ኣብዚ ኸዓ ንዓኻ ክተፍቅር ደኣ ጸዓር እምበር ንትግራዋይ ኣፍቂረ ክሕግዞ ኢልካ ኣይትጽዓር። ኤርትራዊ እንተለኻ ኣብዚ እየ ድብል ዘለኹ። ኣሎራ ውዳቤታትና እታ ሓንቲ ካልእ ፓርቲ ኻትየ ኦኬ፣ ምናልባት ኩሉ ግዜ እቲ፣ ወላ ትግራዋይ እንተኾንካ መዛዘመ ክገብረላ፣ ወላ ትግራዋይ እንተኾንካ ኣዴኻ ብድኽነት መይታላ ንዓ ኣለያ። ንሻዕብያ ኣብ ዲያስፖራ ኣይትስዕሮን ኢኻን። ሓዊ ዓይኑ ኣይትፈልጦን ኢኻ ንስኻ። ደቂ 80 ኣለዉ ኢልካ ኢኻ ሮኬት ንኤርትራ ምድርባይ ጀሚርካ። ክትፍጠር ከላ ንኤርትራዊ ሃገራዊ መንነት እንተዝፈልጥ ነርካ፣ ኣባሓጎኻ ሃይለ ስላሴ ምነገርካዮ ከመይ ገይሩ ጠፊኡ፣ ኣባሓጎኻ መንግስቲ ሃይለ ማርያም ከመይ ገይሩ ዚምባብወ ከይዱ ጠፊኡ፣ ኣቦኻ መለስ ከመይ ገይሩ ጠፊኡ፣ ነዚ ምፈለጥካዮ። ናይ ብሓቂ ፈላጥ ነርካ ተዝኸውን። ስለዚ ዋላ ትግራዋይ እንተኾንካ ንስኻ ሕጂ ትግራዋይ ነብስኻ ምራሕ ቅድም። ስለዚ ንሻዕብያ ኣብዚ ብደንጎላ ብታህዲድ ብገለ መለገለ ወርቃዊ ግዜ ናብ ደንጎላ ክንሕልፎ ይንደልና። እንተደሊና ግን ኣብ ሓፂር ግዜ ከም ናይ እስራኤል ደው ነብሎ። እወ ሰበይትኻ ተቐቲልልካ፣ ኣዴኻ ተሃሪምልካ እንታይ ደኣ ክትገብር? እምኒ ሒዙ እምንኻ ትሕዝ። ስለዚ እዚ ክመጽእ ኣብ መጨረሽኡ ግን ንስኻትኩም ኣይኮንኩምን እቶም ናይ ዓድዋ ሓደ ሓደ ዘለኹም እኽብካብሲ ካልእ ዓርሞሸሽ ዝነበረ እስራኤል ከማንስ ነዞም መንእሰያት ናይ ኤርትራ ኣይሰዓሮምን እሞ ልቢ እንተለካ ኪድ፣ ሰብኣይ ተኾንካ ተንቤን ኪድ። እንድሕር ናይ ብሓቂ መጺኻ ስድራኻ ክትመርሕኻ ትግራዋይ እንተኾንካ ኸዓ ስራሕ ኣብዚ። ንስኻ ኣቦታት የብልካን፣ ዕድል ኣይገበርካን። ኣቦታት ዝበሃል የብልኩምን ተጋሩ ኩለኹም ኣብ ዘለኹም። ኣቦታት እንታይ ማለት እዩ? ዝሓልዩልካ፣ ከይትስዋእ፣ ከይትሓምም፣ ከይትጠሚ፣ ከይትደኪ ድካና ኾኑልካ እዮም። ደቆም ነብሶም ኣብ ድሕሾም ኣስፊሮም ኣዮኻ ናይና ጥነን በሎ ድብሉኻ ግን እዚኦም እንታይ እዮም? ኣቦታት ትብሎም? እዚኦም ንዓይ ኣቦታተይ ደይኮኑሲ ዘመደይ ክኾኑ ከማን ኣይምነን ኣነ። ዋላ እድጎይ ክኾኑ ከማን ኣይምነን እየ እዞም መራሕቲ እዚኦም ንዓይ። ንስኻ ትግራዋይ ኮንካ ግን ተጣቕዓሎም። ስለዚ እዚኣ ከም ደየላ በዚኣ ፈይጥካ ዶ? በዚኣ ተረድኡ ኢኹም ከለኹም እቶም ደቂ ዓድዋ ማለት እዩ። ውዳቤታትና ብኸመይን ኣብ ከመይን ኩነታት ኣሎ? ኩልና ከምዚ ንፈልጦ ውዳቤታትና ከመይ እዩ ዘሎ? ውዳቤታትና ሓያል ስጡም ነይሩ፣ ነይሩ እዩ ሕጂ። ስለዚ ካብ ሄኖግ ሕብእብእ ገለመለ ኣይኮነ፣ ዋላ ኣብ ደስ ዝበለኒ ቦታ እየ ዝድርግሖ ኣነ። ውዳቤታት ኣለና ድዩ ኣብዚ ዲያስፖራ? ውደብቲ ኣካላት ኣለውና ድዮም? ነፍሲ ወከፍ መንእሰይ ኣብዚ ዘሎ ወተሃደር እዩ። ሃገራዊ ኣገልግሎት ኩሉ ወዲኡ ዝመፀ፣ ገሊኡ ከዓ ገዲሙ ተጋዳላይ፣ ኩሉ ብዚ ወዳቢ ኣካል እንተዝህልዎ፣ ፍሉይ ሓይልታት እዩ። እዎ፣ ፍሉይ ሓይልታት እዩ። ጥራሕ እንታይ ይደሊ? ደማእዝኖን ዝመርሖን ይደሊ። ታብቲኣ ዝነበረት ግንባር ብረት ሒዝካ፣ ታብዚኣ ዝነበረት ከዓ ምስዛ ዓዲ ተመሳሲልካ፣ ከመይ ጌርካ ውዳቤታትካ ሕይልካ ንጸላእትኻ ትምክት እዩ። ውዳቤታትና ግን ሄኖክ ጻልጣ ትግርኛ ትዛረብ ዓው ድበለ ኣሎ የለን። ውዳቤታት ሕፍርፍር ኣይብል፣ ስኽፍክፍ ኣይብለኒ። ውዳቤታት ባዶ፣ ወደብቲ ኣካል ባዶ። ወዳቢ ኣካል እንተዝህሎ ኤርትራዊት ኣደይ ኣብዚ ትህረምንያ ኣይትህረምንያን፣ ሓሶት እዩ። ወዳቢ ኣካል እንተዝህሎ መንእሰይ ኤርትራ ደም ኣይወፅን እዩ። ኣይኮነን ዶ ዲያስፖራ እየ ዝብለኩም፣ ኣብ ግንባር ከማን ደም ኣይወፀን። መርሕነት ግን ኣለዉ። ኣብ 2 ዓመት 1 ሚልዮን ኣፅኒቱ ንዓዱ ብሰላም ዝምለስ መንእሰይ የለና። ወዳቢ ኣካል ግን ኣብዚ ኣሎ፣ ፈንጣሓ ኣካል ይበሃል። ኣብ ጀርመን ተኻይዱ፣ ካብዚ እውን ኣይተምሃሮን። ሕጂ ትማሊ ቆልዓ ሰበይቲ ደይጠቕማ እየን ፀኒሐን ቴንዳ ድሕልዋ። እንታይ ጽልኢ ዘለኩም እዚ ህዝቢ? እንታይ ዝገበረ እዩ? እቲ ውዳቤታት ሲ ንምንታይ ወላ ይደለኹሞን ከ? ንምንታይ በጃ ትገብርዎ ነዚ ህዝቢ እዚ? ነታ ኣደስ እንታይ ዝገበረት እያ ተረ? እንታይ ዝገበረ መንእሰይ እዩ? ኣብዚ ሰዓት እዚ ስድሮ ከይኣሊ መኪንኡ ድቃጸል ወይ ከዓ ንሱ ድህረም እንታይ ስለ ዝገበረ እዩ? ውዳቤታትና ባዶ፣ ትሕቲ ባዶ፣ ወደብቲ ኣካላት ባዶ፣ ትሕቲ ባዶ። ትማሊ ኣብ ጀርመን ነይሩ፣ ሕጂ ኸዓ ኣብ ሽወደን ተደጊሙ። ኣብ መደረ ንፉዓት ኢኹም ኩለኹም ወደብቲ ኣካላት፣ ኣብ ተግባር ባዶ። ደው ኢለ ዝምልሶ፣ ዓው ኢለ ዝምልሶ፣ ኣብ ነፍሲ ወከፍ ደስ ዝበለኒ ዝምልሶ ሕቶ ኸ እዩ። ብጭብጢ ኸ ኣነ ነዚ ኩሉ ደቕርብ ኣነ። ንሓደ ወዳቢ ኣካል ኣሎን የለን ከይፈለጥኩ ኣሎን የለን ኣይዛረብን ኣነ። ወዳቢ ኣካል ግን ባዶ፣ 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 ባዶ ይኸውን ባዶ። እዚኦም ዘይምህላዎም ኤርትራዊት ኣደ ትህረም ኣላ። ኣብ ፌስቡክ፣ ኣብ ማስ ሜድያ ክትምድሩ ኸ ኣዝኹም መራሕትን በላሕትን ትመስሉ። ግን ኣይኮንኩምን። እንታይ ገይርኩም እዚ ህዝብና? ኣብ ምንታይ ውዒሉልኩም? ከምዚ መራሕቲ ናይ ዓድዋ ትገብርዎ ዘለኹም ከ ኢኹም ትገብርዎ ዘለኹም ነዚ ህዝቢ። ዋይ ግን ንምንታይ ከምኡ ትኾኑ? ስለምንታይ? ኣየከኣልኩሞን ዝመስርሕ ሃብዎ ንዝምልከቶ። ኣየዋፃኩምን ግደፍዎ። ምንታይ እያ ሓርበኛ ኤርትራዊት ኣደ? ትማሊ ኣብ ግንባር ሃገር ኣውሒሳ መፂኣ፣ ኣብዚ ከዓ ብደይ ጠቕሙ ተጋሩ ትህረም። እንታይ ክትገብር ቴንዳ ትግትሮ? እንድሕር ወተሃደራትካ ዘየዳለኻ፣ መንእሰያትካ ዘየዳለኻ፣ ኩሎም ንስኻ፣ ብፍላይ እቶም ገለገሌኹም ንኤርትራ እውን እኳ ብዙሕ ኣይትፈልጥዋን ኢኹም። ብረት ዘይተኮስኩላ። እዞም ኣብዚ ዘለዉ ግን ኩሎም ሃገር ኣውሒሶም ዝመፁ እዮም። መምርሒ ጥራሕ ሃቦም። ኤርትራዊት ኣደ ክትህረም ስትረፍ በቲ ቀፅሪ ዝሓልፍ ሃመማ የለን። ኣነ ፎር ሹር እየ ዝዛረብ ዘለኹ። ስለዚ የለኹም ወደብቲ ኣካላት ግን ኣዴታትና ህረም ኣሎ። ጠምዮም ዓሪቖም ደምፆም ኣሕዋትና መካይኖም ቃፀላ፣ ንሳቶም እውን ህረሙ ኣለዉ። ቤተክርስትያን ዲስኹም ሰለስተ ኣርባዕተ ሰብ ወይ 10 20 ሰብ ቴንዳ ሓልው ኢልኩም ንስኻትኩም ካልኦኹም ክትገብሩ ተፋንዎም ናብኡ። እዚ ምስ በዝሐም እኮ እዮም መንእሰያት እስራኤል ናይ በይኖም ውዳበ ገይሮም ነዚ ሃገር ነዚ መንእሰይ ዝጠጠው ኣቢሎም ኣድሒኖሞ። ደይስንኻ እምኒ ቆርጥመሉ፣ እዚ ኩሉ ክግበር ከሎ ኣብ እስራኤል ግን ሓደ ኸማን ሓቅኹም ኢሉ ዝደገፎ የብለን። ተገምጢሎም ነቕፍዎም። መን እዮም እቶም ወደብቲ ኣካላት? መን እዮም እቶም ቆንስላት? ተገምጢሎም ነቕፍዎም ንዕኦም። ዋይ፣ ስለምንታይ? ስለዚ ነዚ ህዝቢ እዚ ተድፍርዎ ወደብቲ ኣካላት ኣማእዘንቲ ናይዚ ኮማዊ በዓላት እዮም። እዚ ኸኣ እዩ ሽግር ንኤርትራዊት ኣደ ኣብ ምዕጉርታ ከተንክፋ ዝገብር ዘሎ። እምበር እዚኦም መጺኦም ሲ ልክዕ ከም ሃመማ ቁጸርዎም። ክምካሕ ኢለ ክጀሃር ኢለ ኣይኮንኩን። ኣብቲ ሓቀኛ ሪሊ ግን ኤርትራዊ ወዳ ኣለዎ ኣብዚ። ሳላ መንግስቲ ኤርትራ ከም ካራ ስሒሉ ኣብቲ ድብጻሕ ደብጽሖ መንእሰይ የለና ኣብዚ። ታንከኛ ኣብዚ ኣለና፣ መድፋዕ ጅብ ዘለና፣ ኣዘዝቲ መራሕቲ ከይተረፉ ዘለውና። ዋይ ደኣ ኣብ ግንባር ዘይተደፈረት ኤርትራዊት ኣደስ ኣብዚ መጽያ ትህረም፣ ኣብዚ መጽያ ትጽፋዕ። እስኩዘ ወረ እንታይ እዩ ዕላማኹም? ወረ እንታይ እዩ መደብኩም? ዓቕሚ ይብልኩምን ሃብዎ ንዝምልከቶ እዚ ሓላፍነት። ናይ እስራኤል ሸለል ኢልና፣ ናይ ጀርመን ሸለል ኢልና ሓሊፍናዮ። ሕጂ ኸዓ ተገምጢልኩም ናይ 25 ዓመት ነብዕል ኣለና፣ 10,000 መንእሰይ ክመጸና ንጽበ ኣለና እንዳበልኩም ኣዴታት ሰራሕቲ ጸብሕን መሳኺን ተኸልቲ ቴንዳን ግን ከም ናይ ራውያ ትማሊ ተመናጢሎም ኣሎም። ብሰንኪ መን ግን? ናትኩም ኮልኮ እዩ። ናትኩም ጉድለት እዩ። ኣብ ኮምፒውተር ኮንኩም ትጉዕሩ ትምድሩ፣ ኣብ ግብሪ ግን ባዶ። ዋይ ግን ከምዚ ድኸውን ድሎ ስለምንታይ? ክትሕተትሉ ምዃንኩም ኣይጠራጠርን እየ ኣነ። ብመዓልቱን ብሰዓቱን ትሕተትሉ ኢኹም። ሓታቲ ኣካል ስለ ዘሎኻ። ኤርትራዊት ኣደ ክትበኪ ክትነብዕ ግን ማይ ኣብ ህይወተይ ኣነ ዘይቅበሎ ህይወት እዩ። ንዓይ ኸኣ እዚ ኣገዲድና ኣብ ላይፍ ወፂኣ ኣነ። ንመን ተፍቅር ንመን ትፈቱ እንተ ትብለኒ፣ ንመን ተኽብር፣ ንኤርትራዊት ኣደ እየ ደኽብር ኣነ። ብሳለአን ስጋዕ ሕጂ ኣለና፣ ብሳለአን ሃገር ኣምፂና፣ ብሳለአን ሃገር ኣውሒስና፣ ብሳለአን ካ ሕጂ ኩሉ ደሚቕና ንነብር ኣለና። ካልእ ኩሉ ስሪኡ ድፈትሐ እዩ። ብባሕሪ ክንመጽእ ከለና ንፋለጥ ኢና፣ ብሰሃራ ክንመጽእ ንፋለጥ ኢና፣ ኩሉ ስሪኡ ድፈትሐ እዩ። ዋይ ግን ሕጂ እታ ኣደ ጅግናስ ጅግና ወሊዳ ንምንታይ እያ ካብ ደይጠቕሙ ኣኽላባት ትረብ? ዝሕዝነኒ ግን እቶም ወደብቲ ኣካላት ኢኹም እሞ ብሓቂ ግን ውዳቤታትና ዜሮ ኣሎ። ክተመሓሽዎ ተስፋ ንገብር። እንተዘየመሓይሽኩሞ ኸዓ እቲ ለዋህን በሊሕን ምቕሉልን ሓያልን ሓንቲ መዓልቲ ኩርማጁ ዝዝርግሓሉ ህሉ ኸውን እቲ መንግስትና። ምኽንያቱ ካብቲ ዘለኹም ኣሊኹም ደቅኹም ተዕብዩ። ሰላም ረክብ ሰብ ዝሰርሑ ካብ ዓዲ ሰደልና። ሓዊ ሓዊ ጨኑ ሃገር ኣውሒሶም ሕጂ ክሰደልና ከማን ንጽበዮ ነቲ መንግስትና። ብሰንኪ ውዳቤታትና ኸዓ እዚ ኩሉ ኣብ ልዕሌና ድፍረት ዝመጻ ዘሎ ኤርትራዊት ኣደ። ኤርትራዊት ኣደ ኣድፊሮም ድዮም ኣቦታትና? ደቂ 80 እኮ እዮም ኣቦታትና። ቡምባ ተደርቢ ድዩ ኣብ ኤርትራ ኣብዚ 2 ዓመት ዝነበረ? ደቂ 80 እኮ እዮም ኣቦታትና። ደቂ 15 ዓመት እኮ እዮም መሪሖም ስጋብ ደሴ ጎጃም ኮይዶም። እዚኦም እዮም ኮቶም ነታ ሃገር እዚኣ ኣዲኣ፣ ነብሳ፣ መሬታ፣ ንፋሳ፣ ኣየራ ለይትን ቀትሪ ምእንታና ክብሉ ክዳን ደይቀየሩ መራሕቲ ዘለውና። ካብዚኦም ከማን ኣይትመሃሩን? ላዛኛ እንዳበልዓኹም ነዚ ህዝቢ ከማን ክትውድብዎ ኣይትኽእሉን? ንቑጽ ባኒ እንዳበልዑ ንሃገር ወዲቦም፣ ነዛ ሃገር እዚኣ ኣንቂሖም ወዲቦም ኣብዚ ደረጃ እዚ ኣብፂሖሞ። ስጋዕ ሕጂ ኣቦታትና ክጋደሉ ኣለዉ። ላዛኛ እንዳበልዓኻ ግን ብኣፍካ ካልእ፣ ብተግባር ግን ባዶ። ስለዚ ተሓተቲ እዚኦም እዮም ከምዚ ገይሮምና፣ እሶም ከምኡ ከም ዝገብሩ ኣብ ማስ ሜድያ ዝዛረቡ ኣለዉ እንድዮም። እንታይ ደኣ ነዳሉ ኣለና፣ ዝቐርበና የለን ኢልኩም ኣብ ጽሑፍ ኣብ መደብ፣ ኣብ መደረኻ ትምድሩ። እንታይ ኮንኩም ዘይትቕረቡ? ንድሕር ዘይተወደብኩም፣ ንድሕር ዘይወደብኩም፣ እስቲ ሂና እምበር ኣብልዎ ነተን መሳኺን ኣዴታትና። ንስኹም ደኣ ኣበይ ክረኽቡኹም ኣብ ድሕሸኩም ኮፍ ኢልኩም? ኣይ ናይ ወዳቢ ኣካል ተሃረመለ ድዩ? ክስቶን ክስቶን ከይዳ ኣብኡ ቴንዳ ሓልው ይበሃል። ቴንዳ ክትሕሉ? እንታይ ሒዝካ፣ እንታይ ኣትሒዝካ ሰዲድካዮም? ክንደይ ሰብ እዮም? ክንደይ ኣባላት እዮም? ምስቶም ቀንዲ ሃገራውያን ትበኣሱ፣ ምስቶም ቀንዲ ወተሃደራት ትበኣሱ፣ በይንኹም ሓለፍትን ላዕለዎትን ክትመስሉ ትደልዩ፣ ነቲ መንእሰይ ኣብ ጥቓኹም ከይቀርብ ፋሕፋሕ ኣቢልኩም ኢኹም ደቂ ዛግራ። ሄኖክ ግን ብጭብጢ እየ ዝዛረብ እዚ ዝብለኩም ዘለኹ። ንሃገረይ ደም ወጸላ እየ፣ ንሃገረይን መንግስተይን በዚ ግንባረይ ይህረመላ እየ። ሰዓትን ግዜኡን ኣኺሉ እቲ ናይ ዓድዋ ተንቤን ጠፊኡ ኩሉ ከም ዝቕየር ግን ጥርጥር የብለይን ኣነ። ኩሉ ከም ዝቕየር ጥርጥር የብለይን። ብሰንኪ ወደብቲ ኣካላት ከኣ እዩ ኩሉ መደባትና ዝሰናኸል ዘሎ እምበር፣ ንዓና ንኤርትራውያን ከነሰናኽለና ዝኽእል የለን ሰብ። መን ደኣ ኣምጺዎ እዚ መንእሰይ? ባዕሉ ተወዲቡ ዝመጸ ኸ? ከም መሕረሲ ልምዲ ኣዴታትና እተኣከበ መንእሰይ ሕጂ ከማን ነዚ ቴንዳ ዘርጊሕዎ ዘሎ። ተወዲቡ ኣነ ከምዚ ገይረ እየ፣ ኣነ ወዲበ እየ፣ ክስቶ መራሒ፣ ክስቶ፣ ከምኡ ዝበሃል የለን ኣብ ኤርትራ። ከምኡ ካብ ደይ ንሪኦስ ክንደይ ዓመት ኮይኑ? ጠፊኡ እዩ፣ ከም ትክን ንፋስን በኒኑ። እዚ ኮልፖ ናይ መን እዩ? ኮልፖ ናይ ወደብቲ ኣካላት። ከማዊ ቤት ወደብቲ ዶ ገለመታት የለን። ከምዚ ገይራት እንዳበሓጎም ገይሮሞ፣ ቻው፣ እቲ ሓደ ወዲ ዓዱ፣ ተዓርኩ ወዲ ዓዱ፣ መብልዒ ናይ ሻህን መስተን ገይርኩሞ። ፐርኔንተ ግን ኣነ ኤርትራዊት ኣደ ተሃሪማ ክሰምዕ ክበኪ ከለኹ ብሓቂ እየ ድሓዝን። ዛትስ ዋይ ከይ ኣነ ንላይፍ ተመሊሰ ነዚ ክዛረብ ዘገደደኒ እንተዘይኮይኑ ካልእ ይኣኽለኒ ኢለ ዘዕረፍኩ ሰብ እየ። ይኣኽለኒ ኢለ ክዕርፍ ግን ካብ ሃገረይ፣ ካብ ሃገራውነተይ ደስኪለ ማለት ኣይኮንኩን። ካልእ እውን ከኣ ስለ ዘለዉ፣ እቶም ካልእ ይኣኽልዎ እዮም። ናተይ መደብ ከኣ ስጋዕ ገምሃሎ ስለ ዝነበረ፣ ሕጂ ግዳይ ስጋዕ ዓዲ ሃገረይ ዓዲ ባዕላ ኮይኑ፣ ከም ድሌተይ ደይሓሰብክዎ ከማን ሂብኒ ፈጣሪ። ኣነ ስጋዕ ገምሃሎ እዩ ነይሩ ናተይ ማይክ። ኣብኡ ምስ ኣተኹ እንታይ ኢለ ክዛረብ ክጻረፍ፣ ክሽቅጥ ከኣ ዩቱብ ከኣ ይሽቅጥ እየ። ዩቱብ ክሽቅጥ ኢለ ሆ ክብል ኣይሓድርን እየ ኣነ። ስለዚ ኤርትራዊ ክኸውን እንድሕር ኮይነ ኤርትራዊ እየ እምበር ኣነ ብዘረባ ኤርትራዊ ክኸውን ኣይደልን እየ። ስለዚ እቲ ኩሉና ወተሃደራት ኢና፣ ወደብቲ ኣካላት ግን የድልዩና። በዚ ኣጋጣሚ ከዓ እቲ በሊሕ ነቢ መንግስትና ኣብ ሓፂር ግዜ ወደብቲ ኣካላት ክቕይረልና፣ ኩሉ ኤዲት ክገብሮ፣ ነዚ ወደብቲ ኣካላት ዘለዉ፣ ኮማዊ ዘለዉ ነዚኦም ኤዲት ክገብሮም ተስፋ ገብር ኣነ። ከምዚ እንተዘይገይሩ ክንስጉም ኣይንኽእልን ኢና። እቲ ድፍረት ካብ ልዕሊ ኣዴታትና ክጅምር እዩ፣ ጀሚሩ ከዓ ኣሎ ክቕፅል እዩ ማለት እዩ። ስለዚ ናትና ተራ ግን ንግበር እዩ ነቶም መንእሰያት። መንእሰያት እስራኤል እንታይ ገይሮም? ትፈልጥዎ ዲኹም ናይ እስራኤል ታሪክ? ናይ እስራኤል ታሪክ እንታይ እዮም ገይሮም? ተወዲቦም ኢንሹራንስ ገንዘብ ኣዋህልሉ። ካብኦም ሓደ ዝሰንከለ ኮፍ ኣቢሎም ኣብ ገዛ እዮም ዝብልዕዎ። ስጋዕ ድሓዊ ስጋዕ ስራሕ ድጅምር። ንስድርኡ ባዕሎም ይኽእልዎ። እቲ ማሕበር ናቶም እየ ድብለኩም ዘለኹ። ሓያል ቁርዑይ ንድሕነቶም ዘይከፈልዎ ነገር የለን መንእሰያት እስራኤል። ከምዚ እናገበሩ ግን ደጋፊ ብወደብቲ ኣካል ይኹን ወይ ብቆንስል ብገለገለ ግን ዝረኸቡ የለን። መሊሶም ካልኣ ፀርፊ ረኺቦምሉ። ነቲ ሓዊ ኣጥፊኦም ሲ ክንዲ ሞጎስ ሞያ ዝርከቦም ካልእ ፀርፍን ካልእ ዘይተኣደነ መረረ ናብ ልዕሊኦም ወሪዱ። ግን ኣሎ መዓልትኻ ክንፅበ ኢና። ካብቶም ዓቕሊ ንገብር ስለ ዝኾንና እዚ ናይ ደቡብ ፈሪሱ እንድዩ። ድሕሪ ደቡብ ምፍራስ ግን ኣሊኹም ረኣዩ፣ ኩሉ ክተዓራረየልና የጆኹም። ከኒና መሪር ንምንታይ ኢኻ ትበልዖ? ካብኡ ድመርር ሕማም ከይመፀካ። ድመረረ ኣብ ዓድዋ ኣብ ደቡብ ዝነበረና እንተዘይኮይኑ መንግስትና ኩሉ ፈልጦ እዩ። ኩሉ ኤርትራዊ ግን ክቐስን ኣለዎ። ተስፋ ክቆርፅ የብሉን። ንሕና ኣለና፣ ክንህሉ ኸ ኣለና። እቶም መንእሰያት ናትና ኸ ተራ ክህልወና ኣለዎ። ክንወዳደብ ኣለና ባዕልና ዋላ። ብፍላይ ኣብ ከምዚ በዓላት ክኸውን ከሎ ገለ ክንሰምዕ ከለና ኣቐዲምና ክንሓትት ወይ ክፅውዕና ይንፀበ። ኣዴታትና ከይድፈራ ተኣኪብና ተወዲብና ነቲ ዳስ ግርማ ንኹኖ፣ ነቲ ፈስቲቫላት ነቲ በዓላት ከዓ ድርዒ ንኹኖ። ስለዚ እንታይ ዝበሃል እዚ ኩሉ ግዜ ክተት ክበሃል ከሎ ንግንባር ተገፊፊ ከይኒ እንድሕር ሪኢኹም ወታደር ናትና ክተት ተኮይኑ ክተት ደርግና ከምኡ ጌርና ንውሰዶ። ዓበይቲ ፈስቲቫላት ብፍላይ ክካየድ ከሎ ሕጂ እውን ናይ በሎኛ መፅእ ኣሎ። ከምኡ ከይድገም ክተት ጌርና ንውሰዶ እሞ ኩላህና ቀዲምና ኣብኡ ንፀንሕ። ክስቶባ ከም ዝሃበኒ ክስቶባ ደይወደበኒ የለውን። ወደብቲ ኣካላት ፍተዋ ፅልእዋ ዓው ኢለ ድዛረበ እየ። ወደብቲ ኣካላት ኣለኒ ዝብለኒ ኣብ ኣኼባ ድዛረበ እየ። ማይክ ሒዙ ክምልሰለይ ድኽእል ብቕዓት ዘሎ ወዳቢ ኣካል እውን የለን፣ ወላ ፍጹም የለን ይብለኩም ዘለኹ። ስለዚ ኣብ ከምዚ ግን ንሕና ከም ልምዳዊ ምሕረሲ ኣዴታትና ሃገራዊ መንነትና ባዕልና ገጥ ነብሎ፣ ከይንድፈር ኣዴታትና ኸ ሓደራ ከይነድፍር፣ ወኣደ ኤርትራዊ ከይነድፍር። ስለዚ ካብ ውዳቤታትና ኣይንጸበብ። ከም ዝኸውን ከሎ ደኺምና ከይበልኩም ተማኡ ዘለኹም ኣብ ሽወደን ነመስግነኩም። ብዛዕባ ጠጠው ኢልኩም ዘለኹም ስጋዕ ድውዳእ ኸዓ ጠጠው በሉ፣ ተቐያየሩ ኸዓ። እሶም ሓለውቲ እዮም ኢልኩም ትም ኢልኩም ኣይትረኣይዎም። እቶም ድሕልው ዘለዉ ክዘናግዑ እውን ይደልዮም። ቅያር ናቶም ከዓ ባዕልኹም ምረፁ፣ ባዕልኹም ከዓ ስደዱ። እቲ ሓደ ክስዕስዕ፣ እቲ ሓደ ከዓ ዋርድያ ሰዓት ከዓ ኣኺሉ ናብ ሓለዋ ውፁ። ከምኡ እንዳገበርኩም ነቲ ናይ ኣዴታትና ክብሪ ዓቅብዎ። ሳለአን ኢና ስጋዕ ሕጂ ስረ ዓጢቕና ንነብር ዘለና እሞ ክብርን ሞሳን ንዕአን ሃብወን። ከይነብዓ ከይበኽያ ግን ሓደራኹም። ብሰንኪ ውዳቤታትና ግን ይነብዓ ኣለዋ። ብሰንኪ ወደብቲ ኣካላት ኣዴታትና ክነብዓ ከለዋ ግን መሪር ሓዘን እናተሰምዓኒ ከምዚ ገይረ ከማን ጉሄ ይፈልጥን እየን እሞ ስለዚ ንሎም ምሸት ኣብዚ ደው ክብል እየ። እቲ ዝቕፅል ዘሎ ፈስቲቫል ክቕፅል ኣለዎ፣ ክቕፅል ኣለዎ ዝበሉ ኸ እዮም ዝቐፅልዎ ዘለዉ። ኣነ ንስኹምን ኣይኮናን እሞ ሞሳ ሓበን ንዕኦም ካ ዝሰማዕ እዮም እቶም መንእሰያትና። ሞሳ ሓበን ዝሰማዕ እዮም። ክሳተፍ ድደሊ ሰብ ኣብቲ ከባቢ ተሎ ግን ክትፈርሑ የብልኩምን። ሕጂ እታ ውራይ ዝነበረት ናቶም ቴንዳ ምቅፃልያ ንዕአን ክኸፍሉ ሕጂ ኣየርክብልኩምን እዮም። ድመፅእ የለን ካልኣይ ግዜ። ሓንቲ ግዜ እያ ተፈቂዳቶም እታ ናቶም ሰላማዊ ሰልፊ። እቶም ድሓዝዎም እትዮሞም እዮም፣ ታደለይዋ ገይሮም እዮም። ድሕሪኡ ግን የለን። ምኽንያቱ ነናትካ ስለ ዘለካ እቶም ናይ ሽወደን ንገዛ ርእሶም ናቶም ኣለዎም፣ ናትና ከዓ ስለ ዘለውና ንሃገሮም ክብሉ ሕጂ እቲ ጸጥታ ክሕሎ እዩ። ተደራቢ ናትና ከዓ ባዕሉ እንተሎ ኣዴታቱ ከኽብር እዩ፣ በዓላቱ ከኽብር እዩ። እቶም ኣብ ሓለዋ ዘለኹም እናተቐያየርኩም ሞሳ ይግባኣኩም፣ ሓለዋኹም ቀጽሉ። ስለዚ ከምቶም ኣብቲ ግንባር ዘለዉ ጌርኩም ውሰድዎ። ስለዚ ታረኛታት ኢኹም። በዛ ዓብዪ ኣጋጣሚ ኸ ዮሃና ይብለኩም ንኩልኹም ኣብቲ ፈስቲቫል ትሳተፉ ዘለኹም። ዮሃና እንቋዕ ሓጎሰኩም፣ እንቋዕ ሓጎሰኩም፣ እንቋዕ ሓጎሰኩም ደጊመ ደጋጊመ። ናብዚ እንቋዕ ኣብጽሓኩሞ ብሰላም ተጀሚሩ ብሰላም ከኣ የዛዝምኩም። ከምቲ ወትሩ ጽን ኢልኩም ዝሰማዕኩምኒ ኣዝየ እየ ደመስግነኩም፣ ኣዝየ እየ ደኽብረኩም። ከምቲ ወትሩ ክብርን ሞጎስን ነቶም ንስለይን ንስለኹም ኢሎም ዝተሰምኡ ጀጋኑ ሰማእታትና ይኹን። ሓበን ሞሳ ይሰማዓዮም ንስንኩላትና። ሰሰናዩ ብሩኽ ለይቲ ኣብ ቀጻሊ የራኽበና። ዓወት ንሓፋሽ፣ ዓወተ እግርሒብ ገብል ኤሪትሪያ።